ኣብዛ ዓለም ካብ ምሳኻ ምንባር ዝጥዕም ምንም ነገር የለን። ኣብዛ ምድሪ ካብ ምሳኻ ምዃን ንላዕሊ ጥዑም ነገር የለን። ኣብዛ ዓለም ካብ ምሳኻ ምንባር ዝጥዕም ምንም ነገር የለን። ኣብዛ ምድሪ ካብ ምሳኻ ምዃን ንላዕሊ ጥዑም ነገር የለን። ፈትየዮ ኣለኹ ህይወተይ ኣዝዩ ጥዑም እዩ። ፈትየዮ ኣለኹ ምንባረይ የለን ኣብዛ ምድሪ። ኣብዛ ዓለም ካብ ምሳኻ ምንባር ዝጥዕም ምንም ነገር የለን። ኣብዛ ምድሪ ካብ ምሳኻ ምዃን ንላዕሊ ጥዑም ነገር የለን። ኣብዛ ዓለም ካብ ምሳኻ ምንባር ዝጥዕም ምንም ነገር የለን። ኣብዛ ምድሪ ካብ ምሳኻ ምዃን ንላዕሊ ጥዑም ነገር የለን። ፈትየዮ ኣለኹ። ኮይና እግዚኣብሔር ይመስገን። ኣብ ቅድሚ እግዚኣብሔር ብመንፈስ ጸሎት ኮይና ብሓባር ኮይና ንእግዚኣብሔር ከነመስግኖ ኢና። እግዚኣብሔር ይመስገን። ነዛ መዓልቲ እዚኣ ዝሃበና እግዚኣብሔር፣ ናይዛ መዓልቲ እዚኣ ሰባት ዝገበረና እግዚኣብሔር፣ እግዚኣብሔር ይመስገን። ኣብ ቅድሚ እግዚኣብሔር ብምስጋና ክንቀርብ ኢና። እግዚኣብሔር ይመስገን። ውሬታና ክንመልሰሉ ኢና። ሃሌሉያ። እግዚኣብሔር ኣምላኽና ነመስግነካ ኣለና። ሃሌሉያ። ብሩኽ ኣምላኽና እግዚኣብሔር፣ እንሆ እዛ መዓልቲ እዚኣ እውን ኣብ መዓልቲ ዕድሜና ወሲኽካ፣ እንሆ ብምሕረት ብጸጋ ደው ክንብል ብህይወት ጎይታ ካባኻ ስለ ዝኾነልና እግዚኣብሔር ነመስግነካ ኣለና። ሃሌሉያ። ሃሌሉያ። ነፍስና ተመስግነካ ኣላ እግዚኣብሔር። ኣብ ውሽጥና ዘሎ ኩሉ እውን ንቅዱስ ስምካ ይባርኽ ኣሎ እግዚኣብሔር። ሃሌሉያ። ሃሌሉያ፣ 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 ሃሌሉያ። ራዳባዲና ማሴክሬሜሎ ወራሳ ፕሮዳ። ሃሌሉያ። ምሕረቱ በዚሕልና ብህይወት ኣለና። ሃሌሉያ። ጸግኡ በዚሕልና ብህይወት ኣለና። ካብ ዓመት ናብ ዓመት የሳግረና ኣሎ እግዚኣብሔር። ብሓይልናን ብኽእለትናን ኣይኮነን፣ ብፍልጠትናን ብዘለናን ኣይኮነን፣ ግን ምሕረቱ ስለ ዝበዝሓልና ብህይወት ኣለና። ሃሌሉያ። ምሕረቱ ስለ ዝበዝሓልና ብህይወት ኣለና። ሃሌሉያ። ስለዚ ድማ ነመስግኖ ንእግዚኣብሔር፣ ምሕረቱ ስለ ዘብዝሓልና፣ ስለ ዝግብኦ ኣምላኽ ስለ ዝኾነ። ሃሌሉያ። ሃሌሉያ። ራባሳ ምሮክ። ኦ ኢየሱስ። ነፍስና ተመስግነካ ኣላ እግዚኣብሔር። ኣብ ውሽጥና ዘሎ ኩሉ ንቅዱስ ስምካ ይባርኽ ኣሎ። ሃሌሉያ። ሃሌሉያ፣ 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 ሃሌሉያ። ዓብዪ ስለ ዝኾንካ እግዚኣብሔር ነመስግነካ። ኣብ ቅድሜኻ ብፍርሃት ንቐርብ ኣለና እግዚኣብሔር፣ ክቡር ስለ ዝኾንካ፣ ሃሌሉያ። ስልጡን ስለ ዝኾንካ ንስኻ፣ ሃሌሉያ። ኣምላኽ ስለ ዝኾንካ፣ ሃሌሉያ። እግዚኣብሔር ነምልኸካ ኣለና። ንዓኻ ከነምልኽ ኣብ ቅድሜኻ ደው ኢልና ኣለና እግዚኣብሔር። ብሩኽ መንፈስ ቅዱስ፣ ሃሌሉያ። ሃሌሉያ። ኦሬዲ ላባዳ ላባጋና ማዲ ላባጋና ማሳይ። ሃሌሉያ። ነፍሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ፣ ሰናይ ብሓቂ፣ እሙን ኣምላኽ እዩ ተዘፍቀረኪ። ነፍሰይ ንየሱስ ኣመስግንዮ። እስኪ ነመስግኖ። ሃሌሉያ፣ ሃሌሉያ። ነቲ ነፍስና ካብ ሞት ዝተሓደገ ኢየሱስ፣ ህይወት ሂቡ ናይ በረኸት ናብራ ዘንብረና ዘሎ ኢየሱስ። ሃሌሉያ። ሰናይ ብሓቂ እሙን ኣምላኽ እዩ ትዘፍቀረኪ። ነፍሰይ፣ ነፍሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ፣ ሰናይ ብሓቂ፣ እሙን ኣምላኽ እዩ ትዘፍቀረኪ። ነፍሰይ ንኣምላኽ ኣመስግንዮ፣ ዝገበረልኪ። ሃሌሉያ። እስኪ ነመስግኖ ነዚ ኣምላኽ እዚ። ሃሌሉያ። ዝገበረልና ጸብጺብና ኣይንውድኦን ኢና፣ ግን ስለ ዝግብኦ፣ ሃሌሉያ፣ ሰናይ ስለ ዝኾነ፣ ኣብ ድኻምና ንሱ ሰናይ እዩ፣ ኣብ ብርታዔና ንሱ ሰናይ እዩ፣ ኣብ ምስኣንና ኣብ ምርካብና ንሱ ሰናይ እዩ። ሃሌሉያ። ነፍሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ፣ ሰናይ ብሓቂ፣ እሙን ኣምላኽ እዩ ዘፍቀረኪ። ኢየሱስ ይሓልፍ ኣሎ ምስ ሰማዕኩ፣ ክፍውሰኒ ዓው ኢለ ጨደርኩ። ሰባት ክርኢ ከም ሰብ ዘይኮነ እቲ ባህሪኻ፣ ኣምላኽ ምንጋፈይ ኣመስግነካ። ግን ጸዊዐካ ኢየሱስ ናዝራዊ፣ ፈዊስካኒ ዓይነይ ክርኢ፣ ከም ሰብ ዘይኮነ እቲ ባህሪኻ፣ ኣምላኽ ምንጋፈይ ኣመስግነካ። ነፍሰይ ንኣምላኽ ኣመስግንዮ፣ ዝገበረልኪ ኣይትረስዕዮ። ሰናዩ ሰናይ፣ ሰናይ ብሓቂ። ሃሌሉያ። እግዚኣብሔር ሰናይ እዩ። ሃሌሉያ። ሰናይ ድማ ይገብር ኣሎ። ሃሌሉያ። ኣቦ፣ ነፍስና ተመስግነካ ኣላ። ኣብ ውሽጥና ዘሎ ኩሉ የመስግነካ ኣሎ እግዚኣብሔር። ሃሌሉያ። የዒንትና ከፊትካ እዚ ብርሃን እዚ ክበርህ ኣባና ስለ ዝገበርካ ጎይታ ነመስግነካ ኣለና። እንሆ በዚ ንግሆ እዚ እውን እግዚኣብሔር ከይተኸልከልና ብደይ ደረት እግዚኣብሔር ንዓኻ ከነምልኸካ፣ ንስምካ ክንውድሶ ከነዕብዮ ኣብ ቅድሜኻ መጺና ኣለና ጎይታ። ከም ምኡዝ መዓዛ፣ ከም ጥዑም ጨና ኣብ ቅድሜኻ ሃገግ ይበል ጎይታ። ሃሌሉያ፣ ሃሌሉያ። እግዚኣብሔር ይመስገን። ንእግዚኣብሔር ብመዝሙር ከነመስግኖ ኢና። እንተኽኢልና ካብ ዘለናዮ ሓፍ ኢልና እግዚኣብሔር ይመስገን። ኤበን ኤዘር ኢኻ እግዚኣብሔር ክንብሎ ኢና። እግዚኣብሔር ይመስገን። ንሱ ኤበን ኤዘር እዩ። ሃሌሉያ። ትማሊ ሎሚ ንዘለኣለም እግዚኣብሔር ክሳዕ ኣብዚ ኣብጺሕና። ድሕሪ ሕጂ እውን ኣይንጠራጠርን። ሃሌሉያ። ምኽንያቱ ንሱ እሙን ኣምላኽ እዩ። ንሱ ኤበን ኤዘር እዩ። ሃሌሉያ። ከምኡ ኢልዎ ምስ ሳሙኤል ምሽ? ሃሌሉያ። ክሳዕ ኣብዚ ረዲእና እሞ ኢሉ ነቲ ቦታስ ኤበን ኤዘር ኢልዎ። እግዚኣብሔር ይመስገን። ነቲ ክሳዕ ኣብዚ ዝረድኣና እግዚኣብሔር፣ ኣብዚ ዘብጽሓና እግዚኣብሔር፣ ብህይወት ብጥዕና ብምሕረት ኣብ ቅድሚኡ ደው ክንብል ዘኽኣለና እግዚኣብሔር፣ ኤበን ኤዘር ኢኻ ንስኻ ክንብሎ ኢና። እግዚኣብሔር ይመስገን። ሃሌሉያ። ንሱ ኤበን ኤዘር እዩ። ሃሌሉያ። ንጽባሕ እውን ኣይንጥርጥረካን፣ ንስኻ ኤበን ኤዘር ኢኻ። ሃሌሉያ። ስለዚ ብሓደ ኮይንና ከነምልኽ ኢና፣ ክንዝምር ኢና። ሃሌሉያ። ሃሌሉያ። ክንእመኖ ኢና። ሃሌሉያ። ራላባዲና ማሴ ክሬቤ ጋና ማሶ። ሃሌሉያ። ሃሌሉያ። ኢየሱስ። ሃሌሉያ። እስኪ ዘሕለፈና እንዳዘከርና፣ ሃሌሉያ። ካብ ምንታይ ኣውፂና፣ ካብ ምንታይ ኣብዚ ኣብፂሕና እግዚኣብሔር፣ ሃሌሉያ። ንኹሉ የሕሊፉ ብሰናይ ነገሩ ኣስጊሩ ኣብዚ ደብፅሓና። ሕጂ እውን ኣነስ ኣይረሳዕክዎን ዝሓለፍክዎ ክንብሎ ኢና እግዚኣብሔር። በዚ እውን ከነመስግኖ ኢና፣ ሃሌሉያ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመንደ ሰጊረዮ እቲ ዓቢ ቀጽሪ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመንደ ሰጊረዮ እቲ ዓቢ ቀዋነ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመንደ ሰጊረዮ እቲ ዓቢ ቀጽሪ። ንቀጽሪ እናዝለለ ሰራዊት ዘጥሕስ ንሱ እንድዩ ገይሩኒ ንቕድሚት ክግስግስ፣ ብሓይሊ ክግስግስ። ንቀጽሪ እናዝለለ ሰራዊት ዘጥሕስ ንሱ እንድዩ ገይሩኒ ንቕድሚት ክግስግስ፣ ብሓይሊ ክግስግስ። እብል ኣለኹ ኤቤኔዘር እግዚኣብሔር፣ እብል ኣለኹ ረድኤተዩ እግዚኣብሔር፣ እብል ኣለኹ ኤቤኔዘር እግዚኣብሔር፣ እብል ኣለኹ ረድኤተዩ እግዚኣብሔር፣ እብል ኣለኹ ኤቤኔዘር እግዚኣብሔር፣ እብል ኣለኹ ረድኤተዩ እግዚኣብሔር፣ እብል ኣለኹ ኤቤኔዘር እግዚኣብሔር፣ እብል ኣለኹ ረድኤተዩ እግዚኣብሔር። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመንደ ሰጊረዮ እቲ ዓቢ ቀጽሪ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመንደ ሰጊረዮ እቲ ዋዕናለ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመንደ ሰጊረዮ እቲ ዓቢ ቀጽሪ። ንቀጽሪ እናዝለለ ሰራዊት ዘጥሕስ ንሱ እንድዩ ገይሩኒ ንቕድሚት ክግስግስ፣ ብሓይሊ ክግስግስ። እብል ኣለኹ ኤቤኔዘር እግዚኣብሔር፣ እብል ኣለኹ ረድኤተዩ እግዚኣብሔር፣ እብል ኣለኹ ኤቤኔዘር እግዚኣብሔር፣ እብል ኣለኹ ረድኤተዩ እግዚኣብሔር፣ እብል ኣለኹ ኤቤኔዘር እግዚኣብሔር፣ እብል ኣለኹ ረድኤተዩ እግዚኣብሔር። ሃሌሉያ። በዳ እናለምለመ ብዘይፈቱ ነቲ ኸቢድ እናሳገረ ነቲ ማራ እናመቀረ ምድረ በዳ እናለምለመ ዝኸብደኒ እናቕለለ ብዘይፈልጦ እናሳገረ ነቲ ማራ እናመቀረ ምድረ በዳ እንዳለምለመ ዝኸብደኒ እናቕለለ ብዘይፈልጦ እናሳገረ ኣሳጊሩኒ ኣሳጊሩኒ ኤቤኔዘር ኣብዚ ኣብጺሑኒ ረዲኡኒ ተሰኪሙኒ ስሙ ይኽበር ኣብዚ ኣብጺሑኒ እብል ኣለኹ ኤቤኔዘር እግዚኣብሔር እብል ኣለኹ ረድኤተዩ እግዚኣብሔር እብል ኣለኹ ኤቤኔዘር እግዚኣብሔር እብል ኣለኹ ረድኤተዩ እግዚኣብሔር። መዓዝ ብሓይለይ መዓዝ ብኽእለት ተሰጊሩ እቲ ኸቢድ ኩነታት ቅድመይ እንዳወፀ ኣኽራን ይምድምድ ቡቕቡቕ ይገብሮም መታን ክሓልፍ ኣነ መዓዝ ብሓይለይ መዓዝ ብኽእለት ተሰጊሩ እቲ ኸቢድ ኩነታት ቅድመይ እንዳወፀ ኣኽራን ይምድምድ ሜዳ ይገብሮም መታን ክሓልፍ ኣነ መዓዝ ብሓይለይ መዓዝ ብኽእለት ተሰጊሩ እቲ ኸቢድ ኩነታት ቅድመይ እንዳወፀ ኣኽራን ይምድምድ ሜዳ ይገብሮም መታን ክሓልፍ ኣነ ጽባሕ እውን ኣይጥርጥሮን እየ ዝክረኒዩ ይኣምኖ እየ ዝጀመሮ ባዕሉ ይፍጽም ጀማር እምነተይ ንሱ ይድምድም ጽባሕ እውን ኣይጥርጥሮን እየ ዝክረኒዩ ይኣምኖ እየ ዝጀመሮ ባዕሉ ይፍጽም ጀማር እምነተይ ንሱ ይድምድም። ሃሌሉያ። እቲ ዘለኽዎ ሎሚ ኣይኮነን ብሓይለይ፣ መንፈሱ ረዲኡኒ ኮይንኒ እዩ ዓቕመይ። እቲ ዘለኽዎ ሎሚ ኣይኮነን ብሓይለይ፣ መንፈሱ ረዲኡኒ ኮይንኒ እዩ ዓቕመይ። ነንመዓልቲ ጾር ጾረይ እናጾረ ብዓወት ኣውጽኒ መጎስ እናሃበ ጸላእተይ እናሕፈረ እብል ኣለኹ ኤቤኔዘር እግዚኣብሔር እብል ኣለኹ ረድኤተዩ እግዚኣብሔር እብል ኣለኹ ኤቤኔዘር እግዚኣብሔር እብል ኣለኹ ረድኤተዩ እግዚኣብሔር እብል ኣለኹ ኤቤኔዘር እግዚኣብሔር እብል ኣለኹ ረድኤተዩ እግዚኣብሔር። መዓስ ብሓይሊ መዓስ ብኽእለት ተሰጊሩ እቲ ኸቢድ ኩነታት ቅድመይ እንዳወፀ ኣኽራን ይምድምዳ ብቕቡቕ ይገብሮም መታን ክሓልፍ ኣነ መዓስ ብሓይሊ መዓስ ብኽእለት ተሰጊሩ እቲ ኸቢድ ኩነታት ቅድመይ እንዳወፀ ኣኽራን ይምድምዳ ሜዳ ይገብሮም መታን ክሓልፍ ኣሳጊሩኒ ኣሳጊሩኒ ኤቤኔዘር ኣብዚ ኣብጺሑኒ ረዲኡኒ ተሰኪሙኒ ስሙ ይኽበር ኣብዚ ኣብጺሑኒ እብል ኣለኹ ኤቤኔዘር እግዚኣብሔር እብል ኣለኹ ረድኤተዩ እግዚኣብሔር እብል ኣለኹ ኤቤኔዘር እግዚኣብሔር እብል ኣለኹ። ረድኤተዩ እግዚኣብሔር። እብል ኣለኹ። ኤቤኔዘር እግዚኣብሔር። እብል ኣለኹ። ረድኤተዩ እግዚኣብሔር። ጽባሕ እውን ኣይጥርጥሮን እየ፣ ስግረኒዩ ይኣምኖ እየ። ዝጀመሮ ባዕሉ ይፍጽም፣ ጀማሪ እምነተይ ንሱ ይድምድም። ጽባሕ እውን ኣይጥርጥሮን እየ፣ ከስግረኒዩ ይኣምኖ እየ። ዝጀመሮ ባዕሉ ጀማሪ እምነተይ ንሱ ይድምድም። ጽባሕ እውን ኣይጥርጥሮን እየ፣ ከስግረኒዩ ይኣምኖ እየ። ዝጀመሮ ባዕሉ ጀማሪ እምነተይ ጽባሕ እውን ኣይጥርጥሮን እየ፣ ከስግረኒዩ ይኣምኖ እየ። ዝጀመሮ ባዕሉ ጀማሪ እምነተይ ጽባሕ እውን ኣይጥርጥሮን እየ፣ ከስግረኒዩ ይኣምኖ እየ። ዝጀመሮ ባዕሉ ይፍጽም፣ ጀማሪ እምነተይ ጽባሕ እውን ኣይጥርጥሮን እየ፣ ከስግረኒዩ ይኣምኖ እየ። ዝጀመሮ ባዕሉ ይፍጽም፣ ጀማሪ እምነተይ ንሱ ይድምድም። ጽባሕ እውን ኣይጥርጥሮን እየ፣ ከስግረኒዩ ይኣምኖ እየ። ዝጀመሮ ባዕሉ ይፍጽም፣ ጀማሪ እምነተይ ጽባሕ እውን ኣይጥርጥሮን እየ። እስኪ ንተኣመኖ፣ ሃሌሉያ። ይኣምኖ እየ። ዝጀመሮ ባዕሉ ይፍጽም፣ ጀማሪ እምነተይ ንሱ ይፍጽም። ጽባሕ እውን ኣይጥርጥሮን እየ፣ ከስግረኒዩ ይኣምኖ እየ። ዝጀመሮ ባዕሉ ይፍጽም፣ ጀማሪ እምነተይ ንሱ ይድምድም። ጽባሕ እውን ኣይጥርጥሮን እየ፣ ከስግረኒዩ ይኣምኖ እየ። ዝጀመሮ ባዕሉ ይፍጽም፣ ጀማሪ እምነተይ ንሱ ይድምድም። ጽባሕ እውን ኣይጥርጥሮን እየ፣ ከስግረኒዩ ይኣምኖ እየ። ዝጀመሮ ባዕሉ ይፍጽም፣ ባዕሉ ይድምድም። ሃሌሉያ። እብል ኣለኹ ኤቤኔዘር እግዚኣብሔር፣ እብል ኣለኹ ረድኤተዩ እግዚኣብሔር። እብል ኣለኹ ኤቤኔዘር እግዚኣብሔር። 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 እብል ኣለኹ ረድኤተዩ እግዚኣብሔር። ንረድኤተይ ብልዕልናኻ ኣብ ሰማያት ደመናታት ዝተወጣሕካ መን ይመስለካ? ንረድኤተይ ብልዕልናኻ ናብ ሰማያት ደመናታት ዝተወጣሕካ መን ይመስለካ? መን መን ይመስለካ? መን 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 ምሳኺየ ካብ በልካኒ፣ ኧረ መን እዩ ዝቃወመኒ? ሃሌሉያ። ምሳኺየ ካብ በልካኒ፣ ኧረ መን እዩ ዝቃወመኒ? ሃሌሉያ። ምሳኺየ ካብ በልካኒ፣ እንተ ፈታዋዩ። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኦ፣ ክብሪ ሃቡ። ሃሌሉያ። ነቲ ኤበንኤዘር ዝኾነ እግዚኣብሔር። ሃሌሉያ። ነቲ ነብዚ ዘብጽሓና እግዚኣብሔር ስሙ ይባረኽ። ሃሌሉያ። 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 ንሱ ኤበንኤዘር እዩ። ሃሌሉያ። ትማሊ ረዲእና፣ ሎሚ እውን ክረድኣና እዩ እግዚኣብሔር። ምእማንና ኣብኡ ኣይነቋርጽን ኢና። ንሱ እዩ ጀሚርዎ እምነትና፣ ንሱ ድማ ክድምድሞ እዩ። እግዚኣብሔር ይመስገን። በዚ፣ እዚ ትብዓትና፣ በዚ ተኣሚንና ኢና ንቕድሚት ንግስግስ። ሃሌሉያ። እምነትና ንሱ ስለ ዝኾነ ስሙ ይባረኽ። ሃሌሉያ። ጋና ከነምልኾ ኢና ንእግዚኣብሔር። ሃሌሉያ። ስለ ፍቕሩ ከነምልኾ ኢና። እንሆ ክሳዕ ኣብዚ ረዲእና፣ ስለ ዘፍቀረና እዩ ረዲእና። ሃሌሉያ። ካብ ካልኦት ሰባት ፍሉያት ወይ ከዓ ብሉጻት ስለ ዝኾንና ኣይኮናን፣ ግን ንሱ ኣፍቂርና። ሃሌሉያ። ብፍቕሩ ኣብ መስቀል ሓዲግ ሰማይ ሓዲግ ምድሪ ኮይኑ እግዚኣብሔር ይመስገን። ስለዚ በዚ ክንገልጸሉ ኢና። በቃ ከመይ ዓይነት ፍቕሪ ኢኻ ኣፍቂርካኒ ክንብሎ ኢና። እግዚኣብሔር ይመስገን። በዚ ድማ በቲ ዘፍቀረና ፍቕሪ ምስ ክርስቶስ ተጣቢቕና፣ ሃሌሉያ፣ ክሳዕ እሱ ተመሊሱ ዝወስደና፣ ሃሌሉያ፣ ሃሌሉያ፣ ከምኡ ክንብሎ ኢና። በቃ ምሳኻ እየ ዝነብር፣ በዚ ፍቕሪ እዚ ተማሪኸ ኣለኹ። ሃሌሉያ። ሃሌሉያ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ሃሌሉያ። ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። ካበይ ከም ዘለዓልካንስ እፈልጥ እየ፣ ካበይ ከም ዘውጻእካንስ እፈልጥ እየ። ታሪኸይ ለዊጥካ ሰብ ጌርካኒ፣ ኣብ ናይ ክብሪ ቦታ ኣቐሚጥካኒ። ካበይ ከም ዘውጻእካንስ እፈልጥ እየ፣ ካበይ ከም ዘለዓልካንስ እፈልጥ እየ። ታሪኸይ ለዊጥካ ሰብ ጌርካንዎ፣ ኣብ ናይ ክብሪ ቦታ ኣቐሚጥካኒ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩሉ እሙን ኣፍቃሪ፣ እሙን ኣፍቃሪ፣ ኣቦናተይ እሙን ኣፍቃሪ፣ እሙን ኣፍቃሪ፣ ኢየሱሰይ እሙን ኣፍቃሪ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩለንትናኻ ፍቕሪ። እሙን ኣፍቃሪ፣ እሙን ኣፍቃሪ፣ ኣቦናተይ እሙን ኣፍቃሪ፣ እሙን ኣፍቃሪ፣ እሙን ኣፍቃሪ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ናትካ ፍቕሪ፣ ናትካ ፍቕሪ ሓለፋ ሰይ ሃሌሉያ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ የሱስ። ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ዝያዳ ኣለዎ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ የሱስ። ናትካ ፍቕሪስ፣ ናትካ ፍቕሪ ዝያዳ ኣለዎ። ሃሌሉያ። ንኹሉ ሓጢኣተይ ጼርካዮ ኣብ ዝባንካ፣ ክሳዕ ሞት እውን ኣብ መስቀል ተበጂኻኒ ኢኻ። ካብ ናይ ዘለኣለም ሞት ኣድሒንካያ ህይወተይ፣ ክሳዕ ክንድዚ የሱስ ፍቕርኻ ገሊጽካለይ። ሓሳብካ ፍቕሪ፣ ባህሪኻ ፍቕሪ፣ ቋንቋኻ ፍቕሪ፣ ኩለንትናኻ ፍቕሪ፣ እሙን ኣፍቃሪ፣ ፍሉይ ኣፍቃሪ፣ ኣቦናተይ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኢየሱሰይ ፍሉይ ኣፍቃሪ፣ ፍሉይ ኣፍቃሪ፣ ኣቦናተይ ፍሉይ ኣፍቃሪ፣ ከማኻ ገይሩ ዘፍቅር ኣይርኤኹን ፍጹም፣ ኣይርኤኹን ፍጹም። ከማኻ ገይሩ ዝሓሊ ኣይርኤኹን ፍጹም፣ ኣይርኤኹን ፍጹም። ከማኻ ገይሩ ዝሓልስ ኣይርኤኹን ፍጹም፣ ኣይርኤኹን ፍጹም። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ኦ፣ ከመይ ድዩ ፍቕርኻ? ኦ፣ ከመይ ድዩ ፍቕርኻ? ፍቕርኻ ርእየዮ፣ ኣስተማቒረዮ፣ ካብ ኩሉ ይበልጽ ኮይኑ ረኺበዮ። ናትካ ፍቕሪ፣ ናትካ ፍቕሪ ሓለፋ ኣለዎ። ናትካ ፍቕሪ፣ ንዓኻ ኣብ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን፣ የሱሰይ ዘለኻዮ ጎደና ሰላመይ በዚሁ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ንዓኻ ኣብ ቅድመይ ገይረ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን፣ የሱሰይ ዘለኻዮ ጎደና ሰላመይ መሊኡ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ንዓኻ ካብ ቅድመይ ገይርስ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን። የሱሰይ ዘለኻዮ ጎደና ሰላመይ መሊኡ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ንዓኻ ኣብ ቅድመይ ገይርስ እንታይ ከይከውን፣ እንታይ፣ እንታይ፣ እንታይ ከይከውን። የሱሰይ ዘለኻዮ ጎደና ሰላመይ መሊኡ ዓሪፈ፣ ዓሪፈ፣ ዓሪፈ ነብር ኣለኹ። ሃሌሉያ። ቅድመይ ወፂእካ ድንኩር ሰብ ተብሎ ልዕል ዝበለ ኣኽራንሲ ብኣኻ እሰግሮ። ኣብ ዝተታሕለይ ኣሰር ስጉምትኻ እስዕብ ኣለኹ ወፂኤ ድሕሬኻ። ቅድመይ ወፂእካ ድንኩር ሰብ ተብሎ ልዕል ዝበለ ኣኽራንሲ ብኣኻ ዘሎ። ኣብ ዝተታሕለይ ኣሰር ስጉምትኻ እስዕብ ኣለኹ ወፂኤ ብድሕሬኻ። ዘየቋርፅ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርፅ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርፅ ፈውሲ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርፅ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርፅ ፈውሲ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርፅ ሓጎስ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርፅ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ሃሌሉያ። ምድሪ ስደተይ መዝሙርካዩ ስርዓተይ፣ ብተግባር ዳውካስ ትሕጎስ ኣላ ነብሰይ። ብብርሃንካ ብርሃን እናርኤኹ ዝበለጸ ናብራ እነብር ኣለኹ። ምድሪ ስደተይ መዝሙርካዩ ስርዓተይ፣ ብተግባር ዳውካስ ትድነቕ ኣላ ነብሰይ። ብብርሃንካ ብርሃን እናርኤኹ ዝበለጸ ናብራስ እነብር ኣለኹ። ምድሪ ስደተይ መዝሙርካዩ ስርዓተይ፣ ብተግባር ዳውካ ትሕቀቕ ኣላ ነብሰይ። ብብርሃንካ ብርሃን እናርኤኹ ዝበለጸ ናብራስ እነብር ኣለኹ። ከማኻ እሞ መን ኣሎ ዝኾነኒ ረድኤት፣ ኩሉ ክለዋወጥ ብግዜን ቦታን ዘይድረት፣ ከማኻ እሞ መን ኣሎ ዝኾነኒ ረድኤት፣ ኩሉ ክለዋወጥ ብግዜን ቦታን ዘይልወጥ፣ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ሃሌሉያ። ዘየቋርጽ ሓጎስ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ሃሌሉያ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሓጎስ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ምድሪ ስደተይ መዝሙርካ እዩ ስርዓተይ፣ ብትግባር ኣእዳውካ ትሕጎስ ኣላ ነፍሰይ። ብብርሃንካ ብርሃን እናርኤኹ ዝበለጸ ናብራ እነብር ኣለኹ። ከማኻ እሞ መን ኣሎ ዝኾነኒ ረድኤት፣ ኩሉ ክለዋወጥ ብግዜን ቦታን ዘይድረት፣ ከማኻ እሞ መን ኣሎ ዝኾነኒ ረድኤት፣ ኩሉ ክለዋወጥ ብግዜን ቦታን ዘይልወጥ፣ ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሓጎስ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ዘየቋርጽ ሰላም ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ሃሌሉያ። ዘየቋርጽ ሓጎስ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ እዩ ዝርከብ፣ ኣብቲ ጎደናኻ። ሃሌሉያ። ክብሪ እስኪ ኣምጽኡ ንእግዚኣብሔር። ሃሌሉያ። ምሉእ ሰላምን ሓጎስን ዕረፍትን ዝሃበና የሱስ። ሃሌሉያ። Thank you, Jesus. ሃሌሉያ። ነኽብረካ ኣለና እግዚኣብሔር ኣምላኽና። ክብሪ ኩሉ ንኣኻ ይኹን። ምስጋና ኩሉ ንኣኻ ይኹን። ስግደት ኩሉ ንኣኻ ይኹን። ኩሉ ብርኪ ይንበርከኸልካ እግዚኣብሔር። ኣምላኽ ምዃንካ ኩሉ ልሳን ይተኣመን። ንስኻ ዓብዪ ኣምላኽ ኢኻ እግዚኣብሔር፣ ንባርኸካ ኣሎና። ኣብ ኣጸድካ ተረኺብና ዘለና ንስምካ ክንውድስ፣ ወሬታ ክንመልስ እዩ እሞ እግዚኣብሔር ኣምላኽና ንምስጋናና ተቐበሎ፣ ንውዳሴና ተቐበሎ እግዚኣብሔር። እሙን ኣምላኽ፣ ክብሪ ኩሉ ንኣኻ ይኹን። ኣብ ዕድሜና እዚ መዓልቲ እዚ ስለ ዝወሰኽካና፣ ጸጋ ስለ ዘብዛሕካልና፣ ኣብ ኣጸድካ ክንርከብ ስለ ዝረዳእካና፣ ንስምካ ክንሰሚ፣ ንስምካ ብመዝሙር ክንውድስ፣ ክንባርኸካ እግዚኣብሔር፣ እዚ ዕድልን እዚ ዕጫ እዝን ስለ ዝሃብካና ክብሪ ንኣኻ ንበካ ኣለና እግዚኣብሔር። ንስኻ በይንኻ ክበር፣ ንስኻ በይንኻ ልዕል በል፣ ኩሉ ክብሪ ንስኻ ውሰዶ። ተሪፉ ዘሎ ግዜና እውን እግዚኣብሔር ኣምላኽ ንስኻ ኣብ ማእከልና ድንኳንካ ክትተክል፣ ክብርኻ ክትገልጽ እግዚኣብሔር፣ ክብሪ ካብ ህዝብኻ ክትቅበል እግዚኣብሔር፣ መስዋዕትታትና ኩሉ ክትቅበሎ፣ ፍረ ከናፍርና እተን ንኣኻ ዝእመንኦ ኩሉ ንስኻ እግዚኣብሔር ኣምላኽ ክትቅበሎ፣ ንኣኻ ኩሉ ግዜና ኣሕሊፍና ንህበካ ኣሎና። ምሳና ኩን እግዚኣብሔር። ህላውነትካ ልዕሊ ኩሉ እዩ እሞ እግዚኣብሔር፣ ምህላውካ እግዚኣብሔር ኣምላኽና ካብ ኩሉ ካልእ ኣሎ ንብሎ ዝበልጸና፣ ንነፍስና ዘዕግባ፣ ምጽንናዕ ዝኾነና እግዚኣብሔር ዘበርትዓና ህላውነትካ እዩ። ሎሚ ካብ ህላውነትካ እተላዕለ ኣብ ማእከልና ፈውሲ ይኹን፣ ኣብ ማእከልና ምንጋፍ ይኹን፣ ኣብ ማእከልና ምጽንናዕ ይኹን፣ ኣብ ማእከልና ዕረፍቲ ይኹን እግዚኣብሔር ኣምላኽና። ፍሉይ ነገር ክትገብር ኣብ ማእከልና ንጽሊ ኣለና እግዚኣብሔር። ኢድካ ትዘርጋሕ፣ ኢድካ እታ ብርኽቲ ኢድካ ኣብ ማእከልና ትዘርጋሕ እግዚኣብሔር ኣምላኽና። ኩሉ ክብሪ ንበካ። ብኣምልኾ፣ ብስግደት፣ ብመዝሙር ከነምልኸካ ጸኒሕና ኣሎና። ሕጂ ድማ ካብቲ ዝሃብካና መቒልና ብምሃብ ዕሽርናን መባእናን ናይ ፍታው ህያብናን ሒዝና መጺእና ኣለና እሞ እግዚኣብሔር ከም ምኡዝ መስዋዕቲ ክትቅበሎ ንኹሉ ህያባትና ኸኣ ንጸሊ። ጎይታ ክብሪ፣ ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን። ብሽም የሱስ ኣሜን። ክብሪ ንእግዚኣብሔር ይኹን። ኩልኹም ቅዱሳን ናብ ቤት እግዚኣብሔር እንኳዕ ብደሓን መጻእኩም። ኣብ ቤቱ ካብ ምርካብ ዝዓቢ በረኸት ካልእ የለን። ኣብ ቤቱ ክንርከብ፣ ኣብቲ ቃል ኣምላኽ ዘለዎ፣ ኣብቲ ህላውነት ኣምላኽ ዘለዎ፣ ኣብቲ ንኣምላኽ ምምስጋን ዘለዎ ቦታ ክንርከብ ተዓዲልና። ካብ እግዚኣብሔር ኮይንልና ኣብ ዝተፈላለየ ቦታ ክንውዕል፣ ግዜና ኣብኡ ከነሕልፍ ምኽኣልና ነይርና። ኣብ ቤት እግዚኣብሔር መጺና ንእግዚኣብሔር ከነኽብር ጸጋ እግዚኣብሔር በዚሑልና። ስለዚ ነዚ ዕድሎት ዝሃበና እግዚኣብሔር ክብሪ ይኹኖ። ክብሪ ንኣምላኽ። ንኹልኹም ኣጋይሽና እንኳዕ ብደሓን መጻእኩም ክንብል ይደሊ። ገለ ኣጋይሽ ኣለውና ሎም መዓልቲ። እንዳ ሓውና ፓስተር ሮቤል ኣብ ማእከልና ኣለዉ። ሓቂ ትስዕር ካብ ጀርመን መጺኦም ኣለዉ። ክብሪ ንኣምላኽ። ወድና ማረኽ፣ ከምኡውን ጓልና ኡሪም፣ እግዚኣብሔር ይመስገን፣ ካብ ጀርመን ጠቕሊሎም እዮም መጺኦም ዘለዉ። ክብሪ ንእግዚኣብሔር ይኹን። ሓፍ በሉ እስኪ ክንርእየኩም። እግዚኣብሔር ይባረኩም። እንኳዕ ደሓን መጻእኩም። ክብሪ ንኣምላኽ ይኹን። ብጣዕሚ ኣብ ማእከልና ብምህላውኩም ሕጉሳት ኢና። እግዚኣብሔር ይባረኽ። ኮፍ በሉ። እግዚኣብሔር ይባረኽኩም። ክብሪ ንእግዚኣብሔር ይኹን። ካልኦት ኣጋይሽ ዝመጻኩም፣ በዚኣ ድሕሪት ዘሎ ንመጀመርያ ግዜ ይርእየካ ኣለኹ። መጀመርያኻ እንዲ ሓቂ? ድሕሪ ኤልሳ ዘለኻ፣ ኤልሳ። እወ ንዓኻ፣ እወ፣ እወ ንዓኻ። ክብሪ ንእግዚኣብሔር። እንኳዕ ብደሓን ናብ ቤት እግዚኣብሔር መጻእካ። ቀስ ኢልና ክንላለየካ ኢና። ክብሪ ንኣምላኽ። ካልእ ንመጀመርያ ግዜ ዝመጸ ጋሻ እንተሎ፣ እዞም መንእሰያት እኳ እቲ መሻሽጦኦም ስለ ዝቕይርዎ ሲ ጋሻ ኮይኖም ዝስምዑን እሞ እንኳዕ ደሓን መጻእኩም ክብሎም ይደሊ። ክብሪ ንኣምላኽ ይኹን። ኩልኻትኩም ናብ ቤት እግዚኣብሔር እንኳዕ ብደሓን መጻእኩም። ከምቲ ኩሉ ግዜ ንገብሮ፣ ነቲ ኣብ ጎንኹም ዘሎ ሓውኹም ንዓኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ ኢልኩም፣ ንዓኻ ኣብ ቤት እግዚኣብሔር ብምርኣየይ ሕጉስ ኢለ ኣለኹ። ናይ ብሓቂ፣ ናይ ብሓቂ ካብ ልብኹም ዝኾነ ብምርኣይ ኣሕዋትና ንሕጎስ። ክብሪ ንኣምላኽ ይኹን። እዛ ዓመት እዚኣ ትገባደድ እያ ዘላ። ኣብ መወዳእታ ዳርጋ 13 መዓልቲ፣ 14 መዓልቲ እየን ተሪፈናና ዘለዋ። ነዚ ዝረድኣና ኣምላኽ፣ እዛ ዓመት እዚኣ ድማ ብሰላም ብሳህሉ ተኸሊልና፣ ብሰናይ ናቱ እናጸገብና። ነጋሲ ማእከል ኣለኻ፣ ኣይረኣኹኻን ጸኒሐ። እንኳዕ ደሓን መጻእካ በልዎ። ነጋሲ ኸኣ እኒኤለ። እንኳዕ ደሓን መጻእካ ነጋሲ ብሩኽ፣ እግዚኣብሔር ይባረኽ። እንተዘይረኣኹኹም ኣይትሓዙለይ። ዓይኒ ካብ ልቢ ድዩ ዓይኒ እንታይ እዩ ዝርኢ ዝብልዎ። ሓደ ግዜ ሲ ምስ ሓደ ፓስተር እናኸድና ከለናስ ሓንቲ ቦታ እንዲና ንደሊ ነርና። ድሓር ንደልያ ንደልያ ርእይዋ ንሱ ትሪኣ ኣለኻ ብለና። ኣነ ከዓ ዘይሪኣ ድሓር ኣይረኣኽዋን ኣይሪኣን እየ ዘለኹ። ዓይኒ ይኮነን እኮ ዝርኢ ይብሎ፣ ልቢ እዩ ዝርኢ ይብሎ። ሕጂ እሱ ከዓ ምልእ ትቕብል ኣቢሉስ እሞ ነቲ ልብኻስ ኣብዚ ግበሮ ኢልኒ። ልቢ እዚ ኣብዚ ጌርካ እሞ ረኣየሉ እንድሕር ልቢ ዝርኢ ኮይኑ ኢልኒ እሞ ዓይኒ እንተዘይረኣየ ኣብ ልብና ግን ኣለኹም። ብሓቂ ሕጉሳት ኢና። እቶም ዘይረኣናኩም ምናልባት ኣብ ቤት እግዚኣብሔር ብምምጻእኩም ባህ ይብለና። ክብሪ ንኣምላኽ ይኹን። ሓደ ሓደ መተንባህታታት ምስ በልኩ ኣብ እቲ ካልእ ፕሮግራምና ክንከይድ ኢና። እዚ ዓመት ተወዲኣ፣ 2023 ተወዲኣ፣ ዓመት ምፍራይ ኢልናያ። እግዚኣብሔር ናይ ፍረ ዓመት እዩ ገይሩልና ዘሎ። ክብሪ ንኣምላኽ ይኹን። ብዙሕ ፍሬታት ርኢና ኣለና ኣብ ህይወትና፣ ኣብ ምእታውና፣ ኣብ ምውፃእና፣ ኣብ ደቅና፣ ኣብ ቤትና ርኢና ኣለና። ክብሪ ንኣምላኽ ይኹን። እታ ትመጽእ ዘላ ዓመት ከዓ ካብኣ ዝበለጸት 100 ከዓበት ክትኮነልና፣ ዝበለጸት ክትኮነልና። እግዚኣብሔር እሙንን ጻድቕን እዩ። ከምቲ ክንዝምሮ ዝጸናሕና እግዚኣብሔር እሙን እዩ። ኤቤንዔዘር ክንብል ጸኒሕና። ይረድእ እዩ እግዚኣብሔር። ኣብ 2023 ዝረድኣና እግዚኣብሔር ኣብ 2024 ከዓ ኣዝዩ ክረድኣና እሙንን ጻድቕን እዩ። ገለ ዝጎደለ ሃጓፋት ዘይተመላኣልና ዘሎ ዝመስለና እንተሎ እግዚኣብሔር እሙን እዩ። እግዚኣብሔር ብኩሉ ነገራትና እዩ ዝኸብር። ብምጉዳልና ይኸብር፣ ብምውሳኽና ይኸብር፣ ብፈተናና ይኸብር፣ ብራህዋና ይኸብር፣ ብኩሉ እዩ እግዚኣብሔር ዝኸብር። ክብሪ ንእግዚኣብሔር ይኹን። ክብሪ ንኣምላኽ ይኹን። ምናልባት ሃጓፍ ተለኩም ኣብ 2023 ዝጎደለ ዘይተመልአ እንተሎ 2024 ክመልእ እዩ። ኣብ 2023 ኣይኮነን ደንጉዩ ዝበልኩሞ ክኸውን እዩ። ኣብ 2024 እግዚኣብሔር ክገብሮ እዩ። መፅእ ዘሎ ዓመት ዓመት ጆይ ጆይ ክኸውን እዩ። ሓጎስ፣ ዓመት ሓጎስ፣ ዓመት ፍቕሪ፣ ዓመት ሰላም እግዚኣብሔር ክገብረልና እዩ። ንድይበሉን ንወርሰሉን ግዜ ክኸውን እዩ። ናይ እግዚኣብሔር ክብሪ ንርእየሉ ክኸውን እዩ። ሰባት ክድሕኑ ክንርኢ ኢና። ሰባት ክፍወሱ ክንርኢ ኢና። ሰባት ክልወጡ ክንርኢ ኢና። ሰባት ክድይቡ ክፍትሑ ክንርኢ ኢና። ኣርዑቶም ክስበር ከሎ ክንርኢ ኢና። እግዚኣብሔር እሙን እዩ። እግዚኣብሔር ጻድቕ እዩ። እቲ ንኣና ዝሓስቦ ዘበለ ኩሉ ሓሳብ ከዓ ሓሳብ ሰናይን ደሓንን እዩ። መፈጸምታን ተስፋን ዝህብ እግዚኣብሔር እዩ ዘለና። ክብሪ ንኣምላኽ ይኹን። እግዚኣብሔር ይባረኽ። ሎሚ ሓደ ሓደ ብዛዕባ እቲ ናይ ክሪስማስ ኢቭ ኒው ይር ኢቭ ዘለና ፕሮግራም ክልተ ሳዕ ክንገብር ኢልና ነርና። ግን ተረኣናዮ ኩሉ ዘይጥዕም ኮይኑ ረኺብናዮ። ስለዚ ኢቭኒንግ ታይም ሰንበት ምሸት ክሪስማስ ኢቭ፣ ሰንበት ምሸት ኒው ይር ኢቭ ኢና ክንገብር። ኣጸቢቕኩም ሓዝዎ። ሰዓት 6:30 ክሪስማስ ኢቭ ክንራኸብ ኢና። ሰዓት 8 PM ከዓ ኒው ይር ኢቭ ኢና ክንራኸብ ማለት እዩ። ድሮ ልደትን ድሮ ሓድሽ ዓመትን ማለት እዩ። ካልእ ኣብ ቀዳም ቀዳም ትምህርቲ ጀሚርናዮ ተቋረጸ ብዶክተር ኣሰፋው ዝወሃብ ብዙም ማለት እዩ። ሓንቲ መዓልቲ ምስ ሃበና ብዝተፈላለየ ምኽንያት ኣብ መወዳእታ ዓመት ስለ ዝኾነ ክንምልኦ ኣይከኣልናን። ካብ ጃንዋሪ 6 ጀሚርና ቀዳም ግን ብቐጻሊ እቲ ትምህርቲ ክንህቦ ኢና ክወሃብ እዩ። ስለዚ ኣብ መደብኩም ሓዝዎ። እግዚኣብሔር ይመስገን። ንማእዘር ሰማይ ከዓ ዘክርዋ። ኣብ መወዳእታ ዓመት ኮይኑ ማእዘር ሰማይ 7 ዓመት ጌራ ኣላ ብጸጋ ኣምላኽ። ዓብዪ ኢምፓክት፣ ዓብዪ ጽልዋ ድማ እያ ትገብር ዘላ ኣብ ሃገር፣ ኣብ ዓዲ፣ ኣብቲ ከባቢ። ሰዲዶምልና ኣለዉ። ፋንድሬዝ ይግበር ኣሎ። ኣብ ዝመጽእ ግዜ እታ ሰዲዶማ ዘለዉ ክሊፕ ክንሪኣ ኢና። ካብ ሕጂ ጀሚርና ግን ንሕሰብ። ሓውና ፍረዝጊ ኩሉ ግዜ ብዛዕባ ማእዘር ሰማይ ድቃስ የብሉን። ኩሉ ግዜ ክመጽእ ከሎ እናሓሰበ እዩ ዝመጽእ። ጭንን ኣቢልኩም መጽእ እሞ ሰንበት ገለ መጽእ ተበለስ ጭንን ኢሉ ተርፍ ኣሎ። ሕጂ ግን ንዘክራ እሞ ናይዛ 2024 ኣብ ቅድሜና ዘላ ግዴታና እውን ክንገብር፣ መብጽዓታትና ክንፍጽም፣ እቲ ኣብ ልብና ዘሎ ነታ ማእዘር ሰማይ ናይ ወንጌል ኣፍ ደገ ስለ ዝኾነት ናይ ወንጌል ስራሕ ኢና ንሰርሕ ዘለና፣ ክቡር ስራሕ። ስለዚ ዓቕምኹም ዝፈቕዶ ኣብ ልብኹም እግዚኣብሔር ዝበለኩም፣ ሕሹኽ ዝበለኩም ተሰማዓኩም፣ ንሓውና ፍረዝጊ ረኺብኩም ግዴታኹም ክትገብሩ ሓደራ ክብለኩም ይደሊ። ሓውና ፓስተር ሮቤል ንሱን ደቁን ጥራይ ኣይኮነን መጺኡ፣ መጽሓፉ ከዓ መጺኡ ኣሎ ምስኡ ማለት እዩ። መጽሓፉ ሒዙልና መጺኡ ኣሎ። ጽቡቕቲ መጽሓፍ እዩ ጽሒፉ። ምፍራይ ተካኢ ትብል መጽሓፍ፣ ሒደት መጽሓፍ እየን ዘለዎ፣ ሓደ 20 ኮና እየን ዘለዋ። ስለዚ ዝቐደመ ክወስድ እዩ። ንሓንቲ መጽሓፍ $10 እያ ኢሉኒ ኣሎ። ስለዚ ኩላህና ክንወጽእ ከለና ካብ ሓውና ፍረዝጊ እታ መጽሓፍ ክንዕድጋ ሓደራ ክብለኩም ይደሊ። እዚ ወደሓንኩም። ሎም መዓልቲ ፍሉይ መደብ ኣለና። ንጽሊ ኔርና፣ እዛ ዓመት እዚኣሲ ዓመት መርዓ ክገብረልና እንዲና ንብል ኔርና። ጀሚሩና ኣሎ። ጽቡቕ እንታይ እዩ ዝበሃል? ምምዋስ እዩ ዝበሃል። ጽቡቕ መፈለምታ። ክብሪ ንኣምላኽ ይኹን። ስለዚ ናይ ሕጸ ኣዋጅ ኣሎና። ሓውና ከሰተ ሓጎስ ሕጸ ሓሲቡ ወሲኑ ወዲኡ ነጊሩና ኣሎ። እታ ዝሕጸያ ዘሎ ሓብትና ኸኣ ኣብ ዩጋንዳ እያ ዘላ። ሰላማዊት እያ ትበሃል። ክብሪ ንኣምላኽ ይኹን። ጽቡቕ ጌርኩም ተላለይዋ። እንቋዕ ሓጎሰካ ሓውና ከሰተ፣ እግዚኣብሔር ይመስገን። ንቕድሚት ክትወጽእ ኢኻ እሞ ሽማግለታት ክንጽልየሉ ኢና፣ ከምኡ እውን ንእግዚኣብሔር ኣምላኽና ከነመስግኖ ኢና። ክብሪ ንኣምላኽ፣ ክብሪ ንእግዚኣብሔር ይኹን። ኣምላኽ ይባረኽ። በሉ፣ ገጹ ከርእየኩም እዩ፣ ረእይዎ። ክብሪ ንኣምላኽ ይኹን። ፍሻለ ድዮም ዝብልዎ እቲ ዓድና፣ ፍሻለ ኮይኑ እኒሄልኩም። ክብሪ ንእግዚኣብሔር ይኹን። ስለዚ እቶም ሽማግለታት ንቕድሚት ክትመጹ ኢኹም። ኩላታ ማሕበር ከኣ ብሓደ ብድድ ኢልና ኩላትና ተሲእና የማናይ ኢድና ክንቦ ኢና። ናብ ካልእ ምዕራፍ እዩ ዝሓልፍ ዘሎ። ሓዳር ቀሊል ነገር ከም ዘይኮነ ኩላህና ንፈልጥ ኢና። ደገፍ እግዚኣብሔር፣ ሓገዝ እግዚኣብሔር የድልዮ እዩ። እግዚኣብሔር ንቤት እንተዘይሃነጻ፣ ሃነጽቲ ንኾንቲ እዮም ዝጽዕሩ ኢሉ ኣሎ። እግዚኣብሔር ክሕግዞ፣ ክድግፎ፣ ኣብ ጎኑ ክኸውን፣ ጥበብ ክቦ፣ ጽንዕቲ ቤት ክገብረሉ፣ ከምቲ ንዳዊት ዝበሎ፣ ንዳዊት ሲ ኣነ እየ ቤት ዝሰርሓልካ እምበር ንስኻ ንዓይ ቤት ኣይትሰርሓለይን ኢኻ። ቤት ዝሰርሕ እግዚኣብሔር እዩ። ጽንዕቲ ቤት ክበካ እየ ኢልዎ። ስለዚ ጽንዕቲ ቤት ክገብረሉ፣ ምስክር ትኸውን፣ ናይ ክርስቶስን ናይ ማሕበሩን ሕብረት እተርኢ ብሓዳር እግዚኣብሔር ክህቦ፣ ብርኽቲ ሰበይቲ፣ ብሩኽ ሰብኣይ ክኸውን ክንጽልየሉ ኢና። ኣእዳውና ዘርጊሕና ንጸሊ እስኪ ኩላህና። ሃሌሉያ። እግዚኣብሔር ኣምላኽና፣ thank you Jesus። ወእግዚኣብሔር ኣምላኽና፣ ኣብ ስምካ ንባርኾ ኣለና። ንሓውና ከሰተ እግዚኣብሔር ኣባኻ ነማዕቁቦ ኣለና። እንሆ ነቲ ንስኻ ዝሰራዕካዮ ስርዓት ክገብር፣ ሓዳር ክገብር ወሲኑ ኣሎ። እግዚኣብሔር ጎይታ ሰራዊት፣ እቲ ተሪፉ ዘሎ ዘመን ህይወቱ ንስኻ ምርሓዮ። ወእግዚኣብሔር ንስኻ ኢኻ ሰብ ትህብ፣ ሰበይቲ ካብ እግዚኣብሔር እያ ተባሂሉ ተጻሒፉ ኣሎ። ካባኻ ተዋሂባቶ ኣላ እሞ ወእግዚኣብሔር እንሆ ንኽልቲኦም ከተጋጥሞም፣ እቲ ኣምላኽ ዘጋጠሞ ተባሂሉ ኣሎ እሞ ንስኻ ዘጋጠምካዮም መጋጥምቲ ክኾኑ ብስም ኢየሱስ ክርስቶስ ንጽሊ ኣሎና። እግዚኣብሔር ኣምላኽና፣ እንሆ ንስኻ ንቤት እንተዘይሃኒጽካያ፣ ሃነጽቲ ንኾንቲ እዮም ዝጽዕሩ ተባሂሉ ተጻሒፉ ኣሎ እሞ ቤቶም ህነጸሎም። ኣብ ከውሒ እተሰረተት ቤት ግበረሎም። ብማዕበል ተደፊኣ ዘይትወድቕ እትጸንዕ ጽንዕቲ ቤት ሃቦም። ቤቶም ስራሕ እግዚኣብሔር። እታ ዝስርትዋ ቤትሲ ምስክር ክርስቶስን ማሕበሩን ኮይና ደሚቓ ክትረአ፣ ኣብ ሓዳሮም ሰላም፣ ኣብ ሓዳሮም ስምምዕ፣ ኪዳኖም ዘኽብሩ፣ ንሓድሕዶም ዝከባበሩ ክኾኑ እግዚኣብሔር ጥበብን ጸጋን ክትቦም ብስም ኢየሱስ ንጽሊ ኣሎና። ወእግዚኣብሔር ባረኽናዮም፣ ካብ ቤትካ፣ ካብ ቤት እግዚኣብሔር ንባርኾም ኣለና። ዝተባረኹ ይኹኑ፣ ኣሻሕን ኣላፍን ይኹኑ። ደገ ጸላእቶም ይውረሱ፣ ዶባቶም ይስፋሕ። ብስም ኢየሱስ ክርስቶስ ንባርኾም ኣሎና። ናይ ሰማይ በረኸት ኣብ ልዕሊኦም ይፍሰስ። እቲ ጥምረቶም ብኣኻ ዝጸንዐ ይኹን። እግዚኣብሔር መገዱ ኩሉ ንኣኻ ነማዕቁብ። ካብዚ ክኸይድ ከሎ ብሰላም ይኺድ፣ ብሓጎስ ይኺድ፣ መሊኡ ብምስክርነት ብሓጎስ ድማ ይመለስ። እቲ ናይ መርዓን ናይ ኪዳንን ግዜ እግዚኣብሔር ንስኻ ኣብኡ ተረኸብ። የሱስ ክርስቶስ ኣብ ቃና ናይ ገሊላ ከም እተረኸብካ ኣብቲ ቦታ ተረኺብካ ዝጎደሎም መሊእካ እንሆ መርዕኦም ከተማዕርግ ብኹሉ ሸነኽ ክትረድኦም ንዓኻ ኣሕሊፍና ንበካ። ኩሉ ክብሪ ንኣኻ ይኹን፣ ምሳና ስለ ዘለኻ ተመስገን ብስም የሱስ። ኣሜን። እግዚኣብሔር ይባረካ፣ እንኳዕ ሓጎሰካ። ኣምላኸይ ክዝምር፣ ኦሆይ ክዝምር፣ ኦሆይ ክዕልል፣ ጻዕዳ ክዳን ተኸዲነ፣ ኣበዳወይ ስየ ሒዘ፣ ንኽብሪ ኣምላኸይ ክዝምር፣ ኦሆይ ክዝምር፣ ኦሆይ ክዕልል፣ ጻዕዳ ክዳን ተኸዲነ፣ ኣበዳወይ ስየ ሒዘ፣ ንኽብሪ ኣምላኸይ ክዝምር፣ ንኽብሪ ኣምላኸይ ክዝምር። ግሩም ነገር ገይሩ እዩ እሞ ንእግዚኣብሔር ዘምሩ። እዋይ እዚ ኣምላኽናስ ዓብዪ ነገር ገይሩ፣ መዓልቲ ወሲኹ ካብ ኣርኣየናሲ። ክበር ተመስገን ነዚ ጎይታ ክብሪ፣ ነዚ ጎይታ ክብሪ፣ ነዚ ጎይታ ክብሪ። ግሩም ነገር ገይሩ እዩ እሞ እግዚኣብሔር ዘምሩ። እዋይ እዚ ኣምላኽናስ ዓብዪ ነገር ገይሩ፣ መዓልቲ ወሲኹ ካብ ኣርኣየናሲ። ክበር ተመስገን ነዚ ጎይታ ክብሪ፣ ነዚ ጎይታ ክብሪ፣ ነዚ ጎይታ ክብሪ። ኦሆሆይ ክዝምር፣ ኦሆሆይ ክዕልል፣ ጻዕዳ ክዳን ተኸዲነ፣ ኣበዳወይ ስየ ሒዘ፣ ንኽብሪ ኣምላኸይ ክዝምር፣ ኦሆሆይ ክዝምር፣ ኦሆሆይ ክዕልል፣ ጻዕዳ ክዳን ተኸዲነ፣ ኣበዳወይ ስየ ሒዘ፣ ንኽብሪ ኣምላኸይ ክዝምር፣ ኦሆሆይ ክዝምር፣ ኦሆሆይ ክዕልል፣ ጻዕዳ ክዳን ተኸዲነ፣ ኣበዳወይ ስየ ሒዘ፣ ንኽብሪ ኣምላኸይ ክዝምር፣ ኦሆሆይ ክዝምር፣ ኦሆሆይ ክዕልል፣ ጻዕዳ ክዳን ተኸዲነ፣ ኣበዳወይ ስየ ሒዘ፣ ንኽብሪ ኣምላኸይ ክዝምር፣ ንኽብሪ ኣምላኸይ ክዝምር። ንስምካ ክባርኾ እየ ኣነስ ኩሉ ግዜ፣ የሱሰይ እንተ ዘመርኩልካዩስ ዓግብ ውሽጠይ። ንስምካ ክባርኾ እየ ኣነ ኩሉ ግዜ፣ የሱሰይ እንተ ዘመርኩልካዩስ ዓግብ ውሽጠይ። ንስምካ ክባርኾ እየ ኣነስ ኩሉ ግዜ፣ የሱሰይ እንተ ዘመርኩልካዩ ከም ዝናብ ክባርኾ እየ ኣነስ ኩሉ ግዜ፣ የሱሰይ እንተ ዘመርኩልካዩ ከም ዝናትካ ገይሩ ዝሓሊ ኣይረኹን ኣነስ ኣይረኹን። ከም ዝናትካ ገይሩ ዝበጽሕ ኣይረኹን ኣነስ ኣይረኹን። ከም ዝናትካ ገይሩ ዝሓሊ ኣይረኹን ኣነስ ኣይረኹን። ከም ዝናትካ ገይሩ ዝበጽሕ ኣይረኹን ኣነስ ኣይረኹን። ከም ዝናትካ ገይሩ ዝሓሊ ኣይረኹን ኣነስ ኣይረኹን። ከም ዝናትካ ገይሩ ዝበጽሕ ኩሉ ግዜ የሱሰይ እንተ ዘመርኩልካዩ ዓግብ ልበይ። ግሩም ነገር ገይሩ እዩ እሞ ንእግዚኣብሔር እዋይ እዚ ኣምላኽናስ ዮናስ ዓቢ ነገር ገይሩ፣ መዓልቲ ወሲኹ ካብ ኣርኣየናሲ፣ ክበር ተመስገን ነዚ ጎይታ ክብሪ፣ ነዚ ጎይታ ክብሪ፣ ነዚ ጎይታ ክብሪ። ኦሆ፣ ኦይ ክዝምረ፣ ኦሆ፣ ኦይ ክዕልለ፣ ጻዕዳ ክዳን ተኸዲነ፣ ኣበዳ ወይስየ ሒዘ፣ ንኽብሪ ኣምላኸይ ክዝምረ፣ ንኽብሪ ኣምላኸይ ክዝምረ። ኦሆ፣ ኦይ ክዝምረ፣ ኦሆ፣ ኦይ ክዕልለ፣ ጻዕዳ ክዳን ተኸዲነ፣ ኣበዳ ወይስየ ሒዘ፣ ንኽብሪ ኣምላኸይ ክዝምረ፣ ንኽብሪ ኣምላኸይ ክዝምረ። ሰናይ ኢኻ እወ ሰናይ፣ ሰናይ ኢኻ ኢየሱስ ሰናይ፣ ብባህሪኻ ሰናይ ኢኻ፣ ሰናይ ድማ ትገብር ኣለኻ። ሰናይ ኢኻ እወ ሰናይ፣ ሰናይ ኢኻ ኢየሱስ ሰናይ፣ ብባህሪኻ ሰናይ ኢኻ፣ ሰናይ ድማ ትገብር ኣለኻ። እቶም ንኣምላኽ ዘፍቅርዎ ከም ምኽሩ እውን እተጸውዑ፣ ኩሉ ነገር ንሰናዮም ከም ዝድግፎ ኣይንጠራጠርን። ሰናይ ኢኻ እወ ሰናይ፣ ሰናይ ኢኻ ኢየሱስ ሰናይ፣ ብባህሪኻ ሰናይ ኢኻ፣ ሰናይ ድማ ትገብር ኣለኻ። እወ ሰናይ፣ ሰናይ ኢኻ እወ ሰናይ፣ ሰናይ ኢኻ ኢየሱስ ሰናይ፣ ብባህሪኻ ሰናይ ኢኻ፣ ሰናይ ድማ ትገብር ኣለኻ። ኣጉባዝ ይደኽሙ ይሕለሉን፣ ኣባጽሕ እውን ሰንከልከል ኢሎም ይወድቁ። እቶም ንዓኻ ዝጽበዩኻ ሓይሎም እናበርትዐ ክደምቁ እዮም ገና። ሰይ ሰናይ ኢኻ እወ ሰናይ፣ ሰናይ ኢኻ ኢየሱስ ሰናይ፣ ብባህሪኻ ሰናይ ኢኻ፣ ሰናይ ድማ ትገብር ኣለኻ። ሰናይ ኢኻ እወ ሰናይ፣ ሰናይ ኢኻ ኢየሱስ ሰናይ፣ ብባህሪኻ ሰናይ ኢኻ፣ ሰናይ ድማ ትገብር ኣለኻ። ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ስለ ዘይብልካ ተወዳዳሪ፣ ስምካ ይባረኽ ኣብ ሰማይ ምድሪ። ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ኣዚኻ ሰናይ፣ ስለ ዘይብልካ ተወዳዳሪ፣ ስምካ ይባረኽ ኣብ ሰማይ ምድሪ። ከም ዝናትካ ገይሩ ዝሓሊ ኣይረኤኹን፣ ኣነስ ኣይረኤኹን። ከም ዝናትካ ገይሩ ዝሓሊ ኣይረኤኹን፣ ኣነስ ኣይረኤኹን። ከም ዝናትካ ገይሩ ዝበጽሕሲ ኣይረኤኹን፣ ኣነስ ኣይረኤኹን። ከም ዝናትካ ገይሩ ዝሓሊ ኣይረኤኹን፣ ኣነስ ኣይረኤኹን። ንስምካ ክባርኾ ኣነስ ኩሉ ግዜ፣ የሱሰይ፣ እንተ ዘመርኩልካዩ ዝዓግብ ውሽጠይ። ንስምካ ክባርኾ ኣነ ኩሉ ግዜ፣ የሱሰይ፣ እንተ ዘመርኩልካዩ ዝዓግብ ውሽጠይ። ንስምካ ክባርኾ ኣነ ኩሉ ግዜ፣ የሱሰይ፣ እንተ ዘመርኩልካዩ። ሰሓቒዩ ገይሩልና፣ ሰሓቒዩ ገይሩልና፣ ሰሓቑ መሊኡ ደንበና። ሰሓቑ መሊኡ ደምቤና። ዝሰምዐ ዘበለ ምሳና ይስሓቕ፣ ንኹሉ ዝኸውን እዩ ናይ እግዚኣብሔር ሰሓቕ። ዝሰምዐ ዘበለ ምሳና ይስሓቕ፣ ንኹሉ ዝኸውን እዩ ናይ እግዚኣብሔር ሰሓቕ። ሓጎስ እዩ ገይሩልና፣ ኣሃ፣ ሓጎስ እዩ ገይሩልና፣ ሓጎሱ መሊኡ ደምቤና፣ ሓጎሱ መሊኡ ደምቤና። ዝሰምዐ ዘበለ ምሳና ሕጎስ፣ ንኹሉ ዝኸውን እዩ ናይ እግዚኣብሔር ሓጎስ። ዝሰምዐ ዘበለ ምሳና ሕጎስ፣ ንኹሉ ዝኸውን እዩ ናይ እግዚኣብሔር ሓጎስ። ሃሌሉያ። ክብሪ ንኣምላኽ ይኹን። ሓጎስ እግዚኣብሔር ሓይልና እዩ። ሓጎስ እግዚኣብሔር ሓይልና እዩ። ሓጎስ እግዚኣብሔር ሓይልና እዩ። ክብሪ ንኣምላኽ። ከመይ ብሓጎስ ሓይልኻ ከም ዝሕደስ መቸም ዘገርም እዩ። ትሕጎስ ከለኻ ሓይልኻ እዩ ዝሕደስ። ክትጉሂ ከለኻ ሓይልኻ ይደክም። ተሓጎሱ ዝበለና ጎይታ ብኡ እዩ። ተሓጎሱ። ነህምያ ከምኡ ዲልዎም፣ እዛ መዓልቲ እዚኣ መዓልቲ ሓጎስ እያ። ኪዱ ዝጸበቐ ብልዑ፣ ዝጠዓመ ስተዩ፣ ተሓጎሱ። ሓጎስ እግዚኣብሔር ከኣ ሓይልኹም እዩ። ነቲ ብጥቓኹም ዘሎ ሓጎስ እግዚኣብሔር ሓይልኻ እዩ በልዎ። ሓጎስ እግዚኣብሔር ሓይልኻ እዩ። ክብሪ ንኣምላኽ ይኹን። መመሊሱ ከምዚ የርእየና፣ የሰስነና፣ መርዓታት የርእየና። ክብሪ ንኣምላኽ። ዘይተመርዓኹም ተመርዓዉ፣ ዘይወለድኩም ውለዱ፣ ሰስኑ። ክብሪ ንእግዚኣብሔር ይኹን። ኣይትውሓዱ፣ ብዝሑ፣ ብዝሑ። ክብሪ ንእግዚኣብሔር ይኹን። ካብ ዘለናዮ ኩላህና ሓፍ ክንብል ኢና። ተሪፉ ዘሎ ግዜ እቲ ሃሪፍና ክንሰምዖ ዝመጻእና ቃል እግዚኣብሔር ክንሰምዕ ኢና። ሎሚ ኸኣ ንነፍሲ ወከፍና ዝኸውን ቃል ኣለዎ እግዚኣብሔር። ሓንቲ መተንባህታ ረሲዐያ ዘኪሩኒ። ኣብ ክሪስማስ ኢቭ መደብና ንድኻታት እንገብሮ ሓገዝ ክንቅጽል ኢና። ስለዚ ኣብቲ ግዜ እቲ ተዳሊኹም ክትመጹ ንድኻታት ዝኸውን ህያብና ክንህብ ኢና። ክብሪ ንኣምላኽ። መጽሓፍ ቅዱስና ንላዕሊ ሓፍ ኣቢልና፣ ኩላህና ሓደ ኣዋጅ ክንእውጅ ኢና። እቲ ሴልፎንኩም እውን ደሓን ሓፍ ኣብልዎ። እቕድስ ኣለኹ ሴልፎነይ በሉ። ቅድም ቅድሚ ምባልኩም ተቐደሰት፣ ተቐደሰት ሴልፎን እያ ናተይ። ክብሪ ንኣምላኽ ይኹን። ኣእዳውና ኣልዒልና ኩላህና፣ እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ግና ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ክብሪ ንኣምላኽ ይኹን። ዘፍጥረት ዘሎ ክፍሊ ከንብብ እየ፣ 6ይ ምዕራፍ። ዘፍጥረት 6ይ ምዕራፍ፣ ካብ ጥቕሲ 3 ዘሎ ከንብብ እየ። እግዚኣብሔር ከኣ ንሱ ስጋ ድማ እዩ እሞ፣ መንፈሰይ ንሓዋሩ ምስ ሰብ ኣይጻረርን። ስለዚ ዘበኑ 120 ዓመት ይኹን ይብል። ኩላህና ሓጺር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ብብርሃንካ ብርሃን ንርኢ ኣለና ተባሂሉ ተጻሒፉ ከም ዘሎ፣ ብብርሃን ቃልካ እግዚኣብሔር ኣምላኽ ንወድኻ ንየሱስ ክርስቶስ ነቲ ብርሃን ክንሪኦ ክንክእል። ወእግዚኣብሔር ጎይታ ሰራዊት ሎሚ ኣብ ማእከልና ምግላሃት ክትገብር፣ ወእግዚኣብሔር ብቓልካ ጌርካስ ክትዛረበና፣ ኣብ ውሽጥና እቲ ዘብርህ ቃልካ ኣብ ልብና ከብርህ፣ ወእግዚኣብሔር ክንልወጥ፣ ኣተሓሳስባና ክልወጥ፣ መገድና ክልወጥ፣ ወእግዚኣብሔር ኣምላኽና ብብርሃንካ ክንውረስ ብስም ኢየሱስ ንጽሊ ኣሎና። ኩሎም ደቅኺ ካብ እግዚኣብሔር ዝተማሃሩ ክኾኑ እዮም ተባሂሉ ተጻሒፉ ከም ዘሎ፣ ወእግዚኣብሔር ብኣኻ ክንመሃር ንደሊ ኣለና። ቃልካ ኣብ ልዕሌና ይኻፊ። ወጎይታ ዘረስርስ ቃልካ፣ ፍልጠት ዝህብ ቃልካ፣ ጥበብ ዝህብ ቃልካ እግዚኣብሔር ለኣኸልና። ንነፍሲ ወከፍና ቃል ኣለካ እሞ እግዚኣብሔር ብጥበብካ ብመገድኻ ንነፍሲ ወከፍና ኣብ ውሽጥና ዝተርፍ ቃል በዚ መዓልቲ እዚ ክትበና ንጽሊ ኣለና። ኩሉ ክብሪ ንኣኻ ይኹን። ምሳና ስለ ዘለኻ ተመስገን ብሽም ኢየሱስ፣ ኣሜን። እዚ ሕጂ ዘንበብናዮ ክፍሊ መበገሲ ክኾነና እንሪኦ ሎም መዓልቲ ብዛዕባ መንፈስ ቅዱስ እዩ። መንፈስ እግዚኣብሔር ብዛዕባኡ ኢና ክንዛረብ። እቲ ኣርእስትና እጃም ስራሕ መንፈስ ቅዱስ ኣብ ምድሓን ሰብ ዝብል ኢና ክንርኢ። መንፈስ ቅዱስ እንታይ እንታይ እዩ ዝገብር? እንታይ እዩ ስርሑ? ኣብቲ ናይ ሶኒ ሶኒ ንገብሮ ናይ ዙም ኣገልግሎትና ብዛዕባ መንፈስ ቅዱስ ክንዛረብ ከለና ዝረኣናዮ መንነት መንፈስ ቅዱስ ርኢና። ከምኡ እውን መንፈስ ቅዱስ ንማሕበሩ ዝሃባ ህያባት ኢና ተር ኢልና ንርኢ ዘለና። ካብ ቀዳማይ ቆሮንቶስ ምዕራፍ 12 ትሽዓተ ህያባት፣ ሮሜ ምዕራፍ 12 ሸውዓተ ህያባት፣ ጴጥሮስ ራብዓይ ምዕራፍ ካብ 10ን 11ን ክልተ ህያባት፣ ኤፌሶን ራብዓይ ምዕራፍ ድማ ሓሙሽተ ህያባት። ነቶም ህያባት መንፈስ ቅዱስ ንዓኣቶም ተር ኢልና ንሪኦም ኣለና። ኣብዚ ንሪኦ ዘለና ግን ተግባር መንፈስ ቅዱስ ፍልይ ዝበለ፣ መንፈስ ቅዱስ ኣብ ምድሓን ሰብ ዝገብሮ እንታይ ምዃኑ ኢና ክንርኢ። ጸብጺበዮ ዘለኹ መንፈስ ቅዱስ ኣብ ሰብ ዝገብሮ፣ ኣብ ምድሓን ሰብ ዝገብሮ ሸውዓተ ነገራት ዘርዚረ ኣለኹ። ንኹሉ ብምሉኡ ሎሚ ክንበጽሖ ኣይንኽእልን ኢና። ሓደ ክልተ ርኢና ክንከይድ ኢና። እቶም ሸውዓተ ግን ስራሕ መንፈስ ቅዱስ እንታይ ከም ዝኾነ ክነግረና ከሎ፣ ከልካሊ ስራሕ መንፈስ ቅዱስ ናይ ምኽልካል ስራሕ ወይ ናይ ምጽራር ስራሕ ይገብር። ረታዒ መንፈስ ቅዱስ ናይ ምርታዕ ስራሕ ይገብር። ወላዲ መንፈስ ቅዱስ ናይ ምውላድ ስራሕ ይገብር። ኣጥማቒ መንፈስ ቅዱስ ናይ ጥምቀት ስራሕ ይገብር። መራሒ ስራሕ መንፈስ ቅዱስ ናብ ሓቅታት ኣምላኽ ናይ ምምራሕ ስራሕ ኣለዎ። ኣዘካሪ ስራሕ መንፈስ ቅዱስ ኣቐዲሙ ብኣምላኽ እተነግረ ተስፋ ዘዘክር ናይ ምዝካር ስራሕ ኣለዎ። ሻብዓይ ናይ መወዳእታ ገላጺ ስራሕ መንፈስ ቅዱስ ኣዒንቲ ልቢ ምኽፋት፣ ምስጢራት እግዚኣብሔር ምግላጽ፣ ናብ ተሰዊሩ ዝነበረ ናብ ጋህዲ ዘምጽእ መንፈስ ቅዱስ ምዃኑ ሸውዓተ ስራሕ መንፈስ ቅዱስ ተገሊጹልና ኣሎ። እቲ ቀዳማይ ከልካሊ ስራሕ መንፈስ ቅዱስ ዝብል እዩ። እዚ ቀዳማይ ብዛዕባ ናይ ምክልኻል ወይ ናይ ምዕጋት ስራሕ መንፈስ ቅዱስ ዝዛረብ ክፍሊ ጽሑፍ ዘንበብናዮ ማለት እዩ። ኣብ ኦሪት ዘፍጥረት ኢና ንመጀመርያ ስራሕ ምኽልካል ናይ መንፈስ ቅዱስ እንርኢ። መንፈስ ቅዱስ ናይ ምኽልካል ስራሕ ከም ዝሰርሕ ኣብ ዘፍጥረት ምዕራፍ 6 ጥቕሲ 3 ከምዚ ገይሩ ነጊሩና ኣሎ። እግዚኣብሔር ከኣ ንሱ ስጋ ድማ እዩ፣ መንፈሰይ ንሓዋሩ ምስ ሰብ ኣይጻረርን እዩ። ስለዚ ዘበኑ 120 ዓመት ይኹን ኢሉ። እቲ ናይ መንፈስ ቅዱስ ስራሕ ኣብዚ ምጽራር ወይ ከኣ ምዕጋት ከም ዝኾነ ይነግረና ኣሎ። ኣብዚ ጥቕሲ እዚ መንፈሰይ ኢልዎ ዘሎ ነቲ ሳልሳይ ኣካል ስላሴ ዝኾነ መንፈስ ቅዱስ ከም ዘመልክት ከነቕልበሉ ይደሊ። እቲ ካልእ ኢልዎ ዘሎ ሓረግ ንሱ ስጋ ድማ እዩ ኢሉ ኣሎ። እዚ ሓረግ እዚ ኣብቲ ናይ ሂብሩ ቋንቋ በሽጉም ሁዋ በሸር ኢሉ ጸዊዕዎ ኣሎ። እቲ ናይ እብራይስጢ ክትርጎም ከሎ ንሱ እቲ በሽጉም ዝብል በቲ ናና ናይ ዓረብ ቋንቋ እውን ኣብ ዓድና እንጥቀመሉ ምሽጋግ ንብሎ፣ ምስካር እንብሎ ማለት እዩ። እቲ ምስካር ሰብሲ ከም ዝሰኸረ እዩ ዝዛረብ፣ ከም ዝሸገገ። ድሕሪ ውድቀት ኣዳም ከም ዝሸገገ። ብምንታይ እዩ ሸጊጉ? ብሓጢኣት እዩ ሸጊጉ፣ ወይ ብሓጢኣት እዩ ተባላሽዩ፣ ብሓጢኣት ስሒቱ። ዝሰሓተ ኔቸር ናይ ሰብ፣ ዝሰሓተ ባህሪ ናይ ሰብ ከመልክት እዩ። ስጋ እዩ ንሱ፣ ስጋ እዩ ክብል ከሎ ብዛዕባ ዓጽምን ስጋን ደምን ኣይኮነን ዝዛረብ ዘሎ። ብዛዕባ ባህሪ፣ እቲ ውድቀት፣ እቲ ዝወደቐ ኔቸር ናይ ሰብ እዩ ዝዛረብ ዘሎ። ኣብዚ ክትርጎም ከሎ እሱ እቲ ስጋ ድማ እዩ ዝብል፣ ስጋ ስለ ዝኾነ ይሽግግ ወይ ይስሕት ዝብል ትርጉም እዩ ዘለዎ። እዚ ድማ ነቲ ብሰሪ ውድቀት ኣዳም ናብ ደቂ ሰባት ዝኣተወ ዘይምእዛዝን ሓጢኣተኝነትን ደቂ ሰባት የመልክት። ነቲ ብሓጢኣት ዝደኸመ ስጋ፣ ንሓጥእ ባህሪ ሰብ፣ ነቲ ዝጠፍእ ወይ ዝስሕት ባህሪ ሰብ የመልክት፣ ወይ ናብ ሓጢኣት ገጹ ዝዘጥጥ፣ ሓጢኣት ንምግባር ዝምባለ ዘለዎ ባህሪ ሰብ፣ ጽድቂ ብምግባር ዘይኮነስ ዓመጽ ብምግባር ዝሕጎስ ባህሪ ሰብ ከመልክት እዩ ስጋ ኢልዎ ዘሎ። እዚ ስጋ ኢልዎ ዘሎ ስጋን ዓጽምን ደምን ዘይኮነ፣ እቲ ውዱቕ ባህሪ ናይ ሰብ፣ ናይ ወዲ ኣዳም ከም ዝኾነ ነቕልበሉ። ቃል ኣምላኽ ክነግረና ከሎ ኣብ ገላትያ ምዕራፍ 5 ጥቕሲ 17፣ ስጋ ነቲ ምስ መንፈስ ዝጻረር ይምነ ኢሉና ኣሎ። ስጋ ክብል ከሎ እቲ ባህሪ፣ ውዱቕ ባህሪ ሰብ፣ ንሱ ዝደልዮን ዝምነዮን ዘበለስ ምስቲ ናይ ጽድቂ ነገር ዝጻረር፣ ምስቲ ናይ መንፈስ ቅዱስ ስራሕ ዝጻረር ይምነ፣ ንሱ ክገብር ይደሊ ምዃኑ ይነግረና። ኣብ ኤፌሶን ምዕራፍ 4 ጥቕሲ 22፣ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍአ ኣረጊት ሰብ ኢልዎ ኣሎ። ብስሕተት፣ ብትምኒት ስሕተት ዝጠፍአ ሰብ፣ ሰብ ብተፈጥሮ ብምኽንያት ውድቀት ኣዳም ብስሕተት ዝጠፍእ ሰብ ወይ ከዓ ብስሕተት ዝወደቐ ውዱቕ ባህሪ ዘለዎ፣ ሓጢኣት ዘፍቅር ባህሪ ዘለዎ ኮይኑ እዩ ማለት እዩ። ድሕሪ ውድቀት ኣዳም ሰብ ንሓጢኣትን ዓመፅን ዘፍቅር፣ ኣንጻር ጽድቂ ኣምላኽ ድማ ዝኸይድ እዩ ኮይኑ። ዘፍጥረት 6 ኣብ ዘንበብናዮ ክነግረና ከሎ፣ ምዕራፍ 6 ጥቕሲ 5 ምስ በጻሕና፣ እግዚኣብሔር ከኣ ክፍኣት ሰብ ኣብ ምድሪ ከም ዝበዝሐ፣ ብሓሳብ ልቡ ዝሕልኖ ዘበለ ድማ ወርትግ ክፉእ ጥራይ ከም ዝኾነ ረኣየ ይብለና። እግዚኣብሔር ንሰብ ክሪኦ ከሎ ምስ ወደቐ፣ ብጀካ ሕልንኡ ዝሕልኖ ዘበለ፣ ዝሓስቦ ዘበለ፣ ክገብሮ ዝደሊ ዘበለ ኣንጻር ኣምላኽ ከም ዝኾነ ይርእይዎ እሞ፣ ባዕሉ እግዚኣብሔር ከኣ ኣብዚ ክምስክር ከሎ ንርኢ። ሃዋርያ ጳውሎስ ኣብ ሓድሽ ኪዳን ብዛዕባ እዚ ስጋ፣ እዚ ውዱቕ ባህሪ ናይ ሰብ ክዛረብ ከሎ፣ ብዛዕባ ርእሱ ኣብ ምዕራፍ 7 ጥቕሲ 14፣ "ኣነ ግና ትሕቲ ሓጢኣት እተሸጥኩ ስጋዊ እየ" ኢሉ። ትሕቲ ሓጢኣት እተሸጥኩ፣ ኣብ ትሕቲ ሓጢኣት ዝተገዛእኩ፣ ብሓጢኣት ዝምራሕ፣ ሓጢኣት ዝገዝኣኒ፣ ሓጢኣት ዝዝውረኒ፣ ናብ ሓጢኣት ነገር፣ ናብ ውዱቕ ነገር፣ ናብ ናይ ኣምላኽ ነገር፣ ናብ ሰናይ ነገር ዘይኮነ ዝመርሓኒ፣ ናብ ሓጢኣት እተሸጥኩ ስጋዊ እየ ምስ በለ፣ ብጥቕሲ 18፣ "ስለዚ ኣባይ ማለት ኣብ ስጋይ ሰናይ ከም ዘየልቦ እፈልጥ ኣለኹ።" ኣብ ስጋ ሰናይ የለን፣ ኣብ ስጋይ ሰናይ የለን። ዝደሓነ ሰብ፣ ጎይታ ዝረኣየ ሰብ እዩ ሃዋርያ ጳውሎስ። ኣብ ስጋይ ዝቃለሶ ዝወደቐ ውዱቕ ባህሪ ናይ ኣዳም ኣብ ሰብ፣ ዘርኢ ኣዳም ኣብ ሰብ ከም ዘሎ፣ ነቲ ሰብ ድማ እናደፍአ ናብ ሓጢኣት ጥራይ፣ ናብ ውድቀት ጥራይ ከም ዝስሕቦ ተዛሪቡ ኣሎ። ኣብ 24 ክዛረብ ከሎ፣ ጥቕሲ 24፣ ሻብዓይ ምዕራፍ፣ ሃዋርያ ጳውሎስ፣ "ይዋእ ኣነ ምግዱር ሰብ፣ ካብዚ ናይ ሞት ስጋስ መን ኮን ከድሕነኒ እዩ? እዚ ዝደፍኣኒ ዘሎ ናብ ውድቀት ገጹ፣ ኣነ ሰናይ ምግባር ይደሊ፣ ሰናይ ግን ኣይገብርን። ኣነ ሰናይ ክሓስብ እደሊ፣ ሰናይ ግን ኣይሓስብን። ሰናይ ኣካይዳ ክኸይድ እደሊ፣ ሰናይ ግን ኣይከይድን። ዝቃለሰኒ ነገር ኣሎ። ይዋ ኣነ ምግዱር፣ ምግዱር ማለት ሓንቲ ነገር ክገብር ዘይከኣለ፣ እቲ ክገብሮ ዝደልዮስ ዘይገብር፣ ስንኩል ዓይነት ዝኾነ፣ ኢዱን ኣእጋሩን ዝጎደለ፣ ክገብሮ ዝደሊ ክገብር ዘይክእል፣ ዝለመሰ፣ ሆፕለስ ዝኾነ፣ ተስፋ ቁርፀት ዘለዎ፣ ነቲ ሰናይ ክገብሮ እናደለየስ ክገብሮ ዘይከኣለ፣ ዋ ኣነ ምግዱር ሰብ፣ ካብዚ ናይ ሞት ስጋስ መን ከድሕነኒ እዩ ኢሉ ጳውሎስ ንርእሱ ክዛረብ ከሎ ንርኢ። ስለዚ ሰብ ኣሎ፣ ብምኽንያት ውድቀት ሓጢኣት ኣብ ውሽጢ ሰብ ዝተደኮነ፣ ዝተቐመጠ፣ ንሰብ ናብ ሓጢኣት ገጹ ዝደፍኦ ነገር ከም ዘሎ ንኹሉ ሰብ ማለት እዩ፣ ብዘይ ምፍልላይ ማለት እዩ። ሕጂ ብዚ ቃል ዘንበብናዮ ክንርኢ ከለና፣ ኣብዚ ጥቕሲ ዘንበብናዮ፣ መንፈሰይ ንሓዋሩ ምስ ሰብ ኣይጻረርን እዩ። ንሱ ስጋ እዩ እሞ መንፈሰይ ንሓዋሩ ምስ ሰብ ኣይጻረርን እዩ ይብለና። ዝቕርብ ኢልና እንተ ርኢናዮ፣ እቲ ምጽራር ተተርጒሙ ዘሎ ቃል ካብቲ ደይን ዝብል ናይ እብራይስጥ ቃል ዝመጸ እዩ። ክትርጎም ከሎ ኸዓ ምቁጽጻር፣ ኣብ ትሕቲ ቁጽጽር ምግባር፣ ምግዛእ፣ ምፍራድ፣ ምድናይ፣ ምምጓት ዝብል ትርጉም ሓዚሉ ኢና ንረኽቦ። ስለዚ እቲ ምጽራር ዝብል ምምጓት፣ ምጽራር ዝብል ምፍራድ፣ ምጽራር ዝብል ምክልኻል፣ ምጽራር ዝብል መጎተ ጌርካሲ ነቲ ሰብ ክኣምን ምግባር ዝብል ሓሳብ እዩ ዘለዎ። ስለዚ እግዚኣብሔር ንሰብ ብመንፈሱ ገይሩ፣ መንፈስ ቅዱስ ገይሩ ንዝሓጠ ሰብ ክሳዕ ዝተወሰነ ነቑጣ ግዜ ከም ዝቃለሶ፣ ካብ ክፉእ ሓሳቡን መገዱን ክመልሶ ኢሉ መንፈስ ቅዱስ ህርድግ ከም ዝብል እዩ ዝነግረና ዘሎ። ሰብ ብስግኡ እናተደፍአ፣ በቲ ዝወደቐ እናተደፍአ፣ ደረት ዘይብሉ ክፉእ ግብሪ ከይገብር፣ ናብ ኣራዊት ከይቅየር፣ ዓመፁ ክሳዕ ሰማይ ከይበጽሕ፣ ሓጢኣቱ ክሳዕ ሰማይ ከይጽፍጸፍ፣ ፈጺሙ ዝጠፍአ ጥፉእ ምእንቲ ከይከውንሲ መንፈስ ቅዱስ ይኽልክሎ። ናይ ምኽልካል ስራሕ ይገብር፣ ይጻረሮ። ክጻረሮ ከሎ ኩሉ ግዜ እዩ ዝጻረሮ፣ ንዘይተወሰነ ግዜ እዩ ዝጻረሮ፣ ንሓዋሩ እዩ ዝጻረሮ። ግን ኣብዚ ቃል እዚ ክነግረና ከሎ ንሓዋሩ ንሰብ ኣይጻረሮን እየ ኢሉ። እቲ ምክልኻልሲ ንሓዋሩ ኣይገብሮን እየ። እቲ ምዕጋት ንሓዋሩ ኣይገብሮን እየ። ኣበየናይ ግዜ ከም ዝኾነ ምዕጋት ናይ መንፈስ ቅዱስ ደው ከም ዝብል እዩ ዝዛረብ ዘሎ። ኣብዚ 120 ዓመት ኢሉ ልምት ገይሩሉ ኣሎ። መንፈሰይ ንሰብ ንስጋ ነቲ በሽጉም ዝኾነ፣ ነቲ ዝሸገገ ብሓጢኣት፣ ነቲ ዝሰኸረ ብሓጢኣት፣ ሓጢኣት ንምግባር ጥራይ ዝድፋእ ሰብ ክጻረሮ እየ፣ ክጻረሮ እየ፣ ክቃወሞ እየ፣ ክዓግቶ እየ፣ ክከላኸሎ እየ፣ ክሳዕ ዝምለስ ክከላኸሎ እየ። እንተ ዘይተመልሰ ግን 120 ዓመት ወሲነ ኣለኹ። ኩሉ ግዜ እግዚኣብሔር ሊሚት ኣለዎ። እቲ ሊሚቱ ይንፈልጦን ኢና። ድሕሪ እቲ ምጽራር ዝመጽእ ብድሕሪኡ እንታይ እዩ እንተልና ፍርዲ እዩ፣ ማይ ኣይሂ እዩ መጺኡ። ንሓዋሩ ምስ ሰብ ኣይጻረርን እየ ዝብል ሓረግ፣ እቲ ምጽራር ወይ እቲ ምቅላስ መንፈስ እግዚኣብሔር ደረት ዘለዎ ከም ዝኾነ እዩ ዝእምተልና። እግዚኣብሔር ነቲ ብርሃኑ ብድንጋጽን ምሕረትን ናብቲ ዝሰሓተ ዝጠፍእን ዓሌት ሰብ ብቐጻሊ እዩ ዘብርህ። ነቲ ዝጸልመተ ኣእምሮኡ ከብርሃሉ፣ ንሕልንኡ ክረትዖን ክመልሶን፣ ቅዱስ ውሳኔ ንኽውስን ከበርትዖን፣ ንልቡ መሊሱ ብእግዚኣብሔር ክውከል፣ ንኣምላኽ ከፍቅር ክገብሮን ንመንፈሱ ናብ ደቂ ሰባት ይልእኽ። ካብ ገሊኦም ደቂ ሰባት ዝንሳሕ፣ ናብ ኣምላኽ ዝምለስን ፍረ ክረክብ ከሎ፣ ካብ ገሊኦም ግና ነቲ ምጽራር መንፈስ ኣምላኽ ረጊጾሞን ደፊኦሞን ይኸዱ እሞ፣ ብሓጢኣቶም እናቐጸሉ፣ ንሓጢኣቶም እናዕፈርዎን እናግደድዎን ይኸዱ። ከምቲ ኣቐዲሙ ዝነገረና፣ መንፈሰይ ንሓዋሩ ምስ ሰብ ኣይጻረርን እዩ ዝበሎ፣ መንፈስ እግዚኣብሔር ንሓዋሩ ምስ ስጋ ኮይኖም ብሞራላውን ኤቲካውን ነገራት ዝተበላሸዉ ክጻረር ኣይነብርን እዩ። ማለት መንፈስ ቅዱስ እቲ ናይ ምቅላስ ተግባሩ ንሱ ጥራይ ብምልኣት ዝፈልጦ ዘይሓልፎ ደረት ኣለዎ። እቶም ደረታት ከነስተውዕሎም ንኽእል ኢና። ቀዳማይ እቲ ደረት ዝገብሮ ሓደ ክንፈልጦ ዘለና፣ እግዚኣብሔር ንሰብ ናይ ምምራጽ፣ ናይ ምውሳን ዕድል ምስ ሃቦ፣ እቲ ናይ ምውሳንን ናይ ምምራጽን ዕድሉ ብፍጹም ኣየሕድጎን እዩ፣ ኣይጉዕጽጾን እዩ። ናይ ምውሳንን ናይ ምምራጽን መሰል ናይ ሰብ እግዚኣብሔር ይሂብዎ። እግዚኣብሔር ከኣ ንሰብ ከሕድጎ ይደልን እዩ። ሰባት ንሰባት ከሕድግዎም ከለዉ ናይ ምምራጽ ዕድሎም ከኣ እግዚኣብሔር ኣይሕጎስን እዩ፣ ይቐጽዕ እዩ ማለት እዩ። ስለዚ እቲ ናይ ምምራጽ መሰል ሂቡ ክመርጽ ምስ ገበሮ ኣየግድዶን እዩ። ከፍቅር ንሰብ ኣየገድዶን እዩ መንፈስ ቅዱስ። ክኣምን ንሰብ ኣየገድዶን እዩ። ጓዕጺጹ ኣማኒ ኣይገብሮን እዩ። ተስፋ ብኣምላኽ ክገብር እግዚኣብሔር ጓዕጺጹ ንሰብ ብዘይ ድላዩ ተስፋ ኣብ ኣምላኽ ክገብር ኣይገብሮን እዩ። እግዚኣብሔር ነጻ ምርጫ ንሰብ ሂብዎ እዩ። ምስ ሃቦ ኸኣ ኣየሕድጎን እዩ። ተጓዕጺጽካ እንድሕር ኣሚንካ እምነት ኣይኮነን፣ ሞራላዊ ነገር የብሉን፣ ኢሞራል እዩ። ሞራል ኣይኮነን። ሰብ ጓዕጺጽካ ከተእምኖ፣ ሰብ ጓዕጺጽካ ከፍቅር ክትገብሮ፣ ሰብ ጓዕጺጽካ ነቲ ድልየቱ ዓምጺጽካ ተስፍኡ ብኣምላኽ ክገብር ክትገብሮ ኣምላኻዊ ነገር ኣይኮነን። ኣምላኽ ከምኡ ይገብርን እዩ። ኣምላኽ ጻድቕ እዩ። ኣምላኽ ነቲ ዝሃበካ ዕድል ናይ ምምራጽ ኣይወስዶን እዩ። ብርሃኑ ጥራይ እዩ ዘብርሃልካ። ምረጽ እዩ ዝብለካ። ብርሃኑ የብርሃልካ እሞ ክትመርጽ፣ ብርሃኑ የብርሃልካ እሞ ምርጫኻ ናብቲ ናብቲ ክብል ንዓኻ እዩ ዝሓድጎ። ስለዚ እግዚኣብሔር ናይ ምምራጽ ዕድሉ ኣይከልእን እዩ። እቲ ካልኣይ ዝገብሮ ግን ዝኣክል ብሩህ መጠንቀቕታን ትምህርትን ጻውዒትን ንሰብ ይህቦ። ዝኣክል ብርሃን ይህቦ። ድሕሪኡ፣ ድሕሪ ብርሃን ምሃብ ከኣ ነቲ ብንስሓ ጉህዩን ተጣዒሱን ዘይተመልሰን ዘይኣመነን ከም ምልክት ናይ ቁኑዕ ጽድቃዊ ፍርዲ ኣምላኽ ክኸውን ነቲ ናይ ምክልኻል ስርሑ መንፈስ ቅዱስ ስሒቡ ካብ ደቂ ሰባት ይወስዶ። እቲ ምኽልካል ስርሑ ህርድግ ኢሉ ይከላኸል፣ ብርሃን የብርህ፣ ተመለስ እናበለ ብዝተፈላለየ መገዲ ይዛረብ፣ ይዛረብ። ምርጫኻ ነቲ ብርሃን ርኢኻ ብንስሓ እንተዘይተመለስካ ግና እግዚኣብሔር እቲ ናይ ምክልኻል ስርሑ at some point ይስሕቦ እዩ፣ የልግሶ። ኣብ ቃል እግዚኣብሔር ኣምላኽ ተጻሒፉልና ንረኽቦ ኢና። እግዚኣብሔር ነታ ብማይ ኣይሂ ዝጠፍአት ዓለም ቀቅድሚ እቲ ዘጥፍእ ማይ ኣይሂ ንመንፈሱ ልኢኹ ነይሩ እዩ። ከምቲ ስለዚ ዘመኑ 120 ዓመት ይኹን ተባሂሉ ተጻሒፉ ዘሎ ድማ በቲ እተዋህበ ደረት ዘመን ስለ ዘይተመልሱ እያ እታ ዓለም ስለ ዘይተመልሰት በቲ ቁኑዕ ጽድቃዊ ፍርዲ ተፈሪዳ ዝጠፍአት። ስለዚ 120 ዓመት ኖህ ክሰብኽ፣ ሰባኽ ጽድቂ ኮይኑ ክሰብኽ ከሎ መንፈስ እግዚኣብሔር ድማ እቲ ሓጢኣት ከይስልጥን እሞ ኣዝዩ ከይስዕርር እናተጻረረ፣ ምጽራር ኢሉ መንፈሰይ ምስ ስጋ ኣይጻረርን እዩ ንሓዋሩ። ን120 ዓመት ግን ዕድል ሂበኩም ኣለኹ፣ መንፈሰይ ኣሎ ምሳኹም፣ ክጻረረኩም እዩ፣ ክዓግተኩም እዩ፣ ክምጉተኩም እዩ፣ ክከላኸለልኩም እዩ። እንተዘይሰማዕኩሞ ድሕሪ 120 ዓመት ግን ማይ ኣይሂ ክመጽእ እዩ። እዚ ቃል እዚ ኣብ ሓድሽ ኪዳን ሃዋርያ ጳውሎስ ተዛሪቡሉ ኣሎ። ሎሚ ኣብዚ ዘመን እዚ ንሪኦ ኣለና። ምጽራር ናይ መንፈስ ቅዱስ ኣብ ገሊኡ ይኸይድ እዩ። ብሃገር ደረጃ፣ ብግለሰብ ደረጃ፣ ብቤተ ክርስቲያን ደረጃ ምጽራር ናይ መንፈስ ቅዱስ ደው ይብል እዩ። እንተዘይሰሚዕካ ኣብ ሮሜ ዝጸሓፎ መልእኽቱ ጳውሎስ እቲ ምጽራር ናይ መንፈስ ቅዱስ፣ እቲ ወቐሳ ናይ መንፈስ ቅዱስ፣ እቲ ምስክር ናይ መንፈስ ቅዱስ እምቢ ምስ በልዎ ንሕሱር ኣእምሮ ኣሕሊፉ ከም ዝሃቦም መንፈስ እግዚኣብሔር ካብኣቶም ከም ዝረሓቐ ይነግረና ኣብ ሮሜ ምዕራፍ 1። ካብ ጥቕሲ 18 ከምዚ ይብል፣ ቁጥዓ ኣምላኽ ካብ ሰማይ ኣብ ረሲእነትን ዓመፃ ዘበለ ኩሉን ነቲ ሓቂ ብዓመፃ ኣብ ዝኸድንዎ ሰባት ይግለጽ እዩ። ኣምላኽ ገሊጹሎም እዩ እሞ ነቲ ብዛዕባ ኣምላኽ ዝፈልጥዎ ዘበለ ኣባታቶም ግሉጽ እዩ። ዘመኻንይዎ ምእንቲ ክስእኑስ እቲ ካብ ፍጥረት ዓለም ጀሚሩ ብግብሩ ዝፍለጥ ዘይረአ ባህሪኡ፣ እዚ ኸዓ እቲ ናይ ዘለኣለም ሓይሉን መለኮቱን ይረአ ኢሉ። ኣነ ኣምላኽ የለን ኣይፈልጥን እየ ክብል ዝኽእል ካብ ወዲ ኣዳም ዋላ ሓደ ሰብ የለን። ኣምላኽ ከም ዘሎ ህላውነቱ ርግጽ ብዝኾነ ሰባት ብዘይክሕድዎ መንነቱ ዝግለጸሉ መገድታት ገይሩ ኣሎ። ፍጥረት ኩሉ ግብሪ ኣምላኽ እዩ ዘሰንቱ። ፍጥረት ኩሉ ክብሪ ኣምላኽ እዩ ዘዘንቱ። ፀሓይን ወርሕን ከዋኽብትን ክብሪ ኣምላኽ እየን ዘዘንትዋ። ሕልና ዝበሃል ኣምላኽ ካብ መንነቱ መቒሉ ንሰብ ዝሃቦ ኣብ ውሽጢ ሰብ ተደኲኑ ተቐሚጡ ዘሎ መንነት እግዚኣብሔር ዘፍልጥ እዩ። ናይ ሓቂ ኣምላኽ ከም ዘሎ፣ ጽድቅን ሓጢኣትን ከም ዘሎ ዝነግር ኣብ ውሽጢ ሰብ ዝተደኮነ፣ ክሃድመሉን ከምልጠሉን ዘይክእል እግዚኣብሔር ኣብ ውሽጢ ሰብ ዘቐመጦ። እግዚኣብሔር የለን ክብሉ ከለዉ ሰባት ብኣፎም ብልቦም ግን ከም ዘሎ ይፈልጡ እዮም። ይነግሮም እዩ። የለን ክብሉ ፈጺሞም ከም ዘይክእሉ ገይርዎም እዩ። ክነግረና ከሎ ኣምላኽ ገሊጹሎም እዩ እሞ እቲ ብዛዕባ ኣምላኽ ዝፈልጥዎ ዘበለ ኣባታቶም ግሉጽ እዩ። ዘመኻንይዎ ዘይብሎም ገይሩ እግዚኣብሔር ብፍጥረት ዘበለ ኩሉ በታ ርእሶም ህይወቶም ክርእይዋ ከለዉ ካ ፍጥረት ኣምላኽ ምዃና ዝምስክር ኣለዋ። ኣፈጣጥራ ዓይኖም ኣእምሮኦም ኩሉ ነገራት ሪኦም ሱቕ ኢሉ መጺኡ ኢሎም ክዛረብ ዘምጽኦን ካብኦም ዝዓቢ ንዕኡ ክገብር ዝኽእል ከም ዘሎ ግሉጽን ጉሁድን እዩ። ዘመኻንይዎ ዘይብሎም ገይሩ እግዚኣብሔር ብዛዕባ መንነቱ ገይሩ እዩ ክነግረና ከሎ፣ ዘመኻንይዎ ምእንቲ ክስእኑሲ እቲ ካብ ፍጥረት ዓለም ጀሚሩ ብግብሩ ዝፍለጥ ዘይረአ ባህሪ እዩ። እቲ ዘይረአ እግዚኣብሔር በቲ ዝገበሮ ገይሩ መንነቱ ዝነገረ ኣምላኽ ከም ዘሎ ይነግር። ኣብ መዝሙር ዳዊት 19 ጥቕሲ 1 ሰማያት ክብሪ ኣምላኽ የዘንትዉ፣ ጠፈር ከኣ ግብሪ ኣእዳዉ የውሪ ኢሉና ኣሎ። ምስናይ እዚ ኩሉ ምግላጽ ሂብዎም ክንሱ እቲ ጀነራል ሬቨሌሽን ዝበሃል ሓባራዊ ምግላጽ ንኹሉ ሰብ ንወዲ ኣዳም ዘበለ ዝተገልጸ ህላውነት ኣምላኽ ዝነግር ከሎ ንዕኡ ግናኸ ንኣምላኽ እናፈለጥዎስ ከም ኣምላኽ ገይሮም ስለ ዘየኽበርዎን ዘየመስገንዎን ብሓሳቦም ከንቱ ኾኑ። እቲ ዘየስተውዕል ልቦም ጸልመተ። ለባማት ኢና እናበሉ ዓሸው እሞ ንኽብሪ እቲ ዘይሓልፍ ኣምላኽ ናብ ምስሊ ሓላፊ ሰብን ኣዕዋፍን ኣርባዕተ መሓውር ዘለዎም እንስሳታትን ለመም ንዝብልን ለወጥዎ ይብለና። ነቲ ሓቂ ኣምላኽ ናብ ሓሶት ስለ ዝለወጥዎ ኣብ ክንዲ ፈጣሪ ንሱ ንዘለኣለም እተባረኸ እዩ ኣሜን ንፍጡር ስለ ዘምለኹን ዘገልገሉን ኣምላኽ ከኣ ስጋ ሓድሕዶም ከሕስሩ ብትምኒት ልቦም ንርኽሰት ኣሕሊፉ ሃቦም። The judgment እቲ ናይ ምኽልካል ስርሑ ኣብዚ ደው ከም ዘበለ፣ እቲ ናይ ምጽራር ናይ ምዕጋት ስርሑ መንፈስ ቅዱስ ክስሕብ ከሎ እቲ ሓደገኛ ነገር ንሱ እዩ። ዝወቕሰካ ዘይብልካ ሕልናኻ ዝደንዘዘ ክትከውን ከለኻ መንፈስ እግዚኣብሔር ዝኽልክለካ ዘየለ ክኸውን ከሎ ካብኡ ዝኸፍእ ነገር የለን። ኣሕሊፉ ሃቦም ምስ በለ፣ ስለዚ ኣምላኽ ንዘነውር ፍትወት ኣሕሊፉ ሃቦም። ዝኽልክል እንተዘይብሉ ስጋ መዕገቲ የብሉን። ሰብ ናብ ኣራዊት ክልወጥ ተኽእሎ ኣለዎ። እዚ ዘይበሃል ኣበሳን ሓጢኣትን ክገብር ተኽእሎ ኣለዎ። ክሳዕ ሰማይ ዝጽፍጸፍ ሓጢኣት ክገብር ተኽእሎ ኣለዎ። ዓመፀኛ ክኸውን፣ ፈጺሙ ዓማጺ ክኸውን ሰብ ተኽእሎ ኣሎ። ሕጂ ዓማጺ ኮይኑ ዘይንሪኦ ዘለና ሰብ ከልካሊ መንፈስ ቅዱስ ኣብዛ ምድሪ ስለ ዘሎ እዩ። ዓጋቲ መንፈስ ቅዱስ ኣብዛ ምድሪ ይዓዪ ስለ ዘሎ እዩ። እዞም ሰብ ሮሜ ምስማዕ ምስ ኣበዩ እቲ ዓጋቲ መንፈስ ቅዱስ ከምዚ ንሰብ ኖህ ዝበሎም ኣብ ዘፍጥረት ዘለዉ 120 ዓመት ድሕሪኡ ግን ምጽራር ደው ከብል እየ ዝበሎ ምጽራር ዝሰሓበ ልክዕ ከ ኣብ ሮሜ ዝነበሩ ህዝቢ ነቲ ናይ ጎይታ ነገር እናፈለጥዎ ብሓጢኣቶም ስለ ዝቐጸሉ ነቲ ምጽራር ናይ ኣምላኽ ስለ ዝረገጽዎ መንፈሱ ስሒቡ ኣሕሊፉ ንሕሱር ኣእምሮ ከም ዝሃቦም ይነግረና። ሕሱር ኣእምሮ ምስ ሃለዎ ሰብ right and wrong፣ ሓቂ ሓሶት፣ ጽድቂ ሓጢኣት ኣይፈልጦን እዩ። እቲ መፈላለዪ ፈጺሙ ሃሲሱ ተደምሲሱ እዩ። እንታይ ከም ዝብል፣ እንታይ ከም ዝዛረብ፣ ኣበየናይ እዩ ዘሎ እቲ ሞራል ስታንዳርድ ይጠፍኦ። ናበይ ይኸይድ? እንታይ ይገብር? ይጋገ ድዩ ዘሎ? ሓጢኣት ድዩ ዝገብር ዘሎ? እቲ መለክዒ ናይ ጽድቂ ይድምሰስ። የለን። ልክዕ ከምኡ ምስ ኮነ፣ ኣሕሊፉ ምስ ሃቦም እንታይ ከም ዝገበሩ፣ ደቂ ኣንስትዮኦም ነቲ ናይ ባህሪ ተራኹበአን ናብ ናይ ዘይባህሪ ለወጥኦ። እቶም ተባዕትዮ ከምኡ ነቲ ናይ ባህሪ ምርኻብ ጓል ኣንስተይቲ ሓዲጎም ኣብ ንሓድሕዶም ብትምኒቶም ረሰኑ። ሰብኡት ኣብ ሰብኡት ነውሪ ገበሩ፣ ግቡእ ዓስቢ ስሕተቶም ከኣ ኣብ ርእሶም ተቐበሉ። The judgment ሕጂ ንሪኦ ዘለና ኣብ ገለገለ ፍርዲ ኣምላኽ እዩ። ሓጢኣቶም ኣይኮነን፣ ፍርዲ ኣምላኽ እዩ። ዓጋቲ መንፈስ የለን ኣብኦም። Right and wrong ዝነግሮም ከልካሊ መንፈስ የለን ኣብኦም። ተጻራሪ መንፈስ፣ መንፈስ ቅዱስ የለን ኣብኦም። ስለ ዘየለ ኸኣ እቲ ዘይንቡር ንቡር፣ እቲ ንቡር ከኣ ዘይንቡር ይኾኖም። ከምቲ ኣምላኽ ኣብ ፍልጠቶም ክሕዝዎ ዘይቋጸርዎ፣ ንኣምላኽ ዘይሓሰብዎ፣ ኣምላኽ ከኣ ከምኡ ዘይንቡር ክገብሩ ንሕሱር ኣእምሮ ኣሕሊፉ ሃቦም። ዓመጽ ዘበለ፣ ሕሰም፣ ስስዐ፣ ክፍኣት ዝመልኦም፣ ምሉኣት ቅንኣት፣ ቅትለት፣ ባእሲ፣ ተንኮል፣ እከይ፣ መሕሾኽሾኽቲ፣ ሓመይቲ፣ ኣብ ኣምላኽ ጽሉኣት፣ ገፋዕቲ፣ ኩርዓት፣ ተጃሃርቲ፣ ተጣበብቲ እከይ፣ ንወለዶም ዘይእዘዙ፣ ደናቑርቲ፣ ጠለምቲ፣ ፍቕሪ ዘይብሎም፣ ዘይድንግጹ፣ እዚኣቶም ነቶም ከምዚ ዝበለ ዝገብሩ ሞት ከም ዝግብኦም፣ እቲ ቁኑዕ ፍርዲ ኣምላኽ እናፈለጥዎ ክንሶምሲ ምስቶም ዝገብርዎ ድማ ይሰምሩ ኣለዉ እምበር ዝገብርዎ ጥራይ ኣይኮኑን ይብል። ፈጺሞም ዝጠፍኡ እዮም። ዝሓለፈ ከይነገርኩኹም ከይደ ነጊረኩም መሲልኒ፣ ገሸ ነይረ፣ ካሊፎርኒያ ከይደ። ኣብ ካሊፎርኒያ ኣብ ኤርፖርት ምስ ከድኩ ሬስትሩም ክጥቀም ኢለስ ርኤ፣ ሽዑ ናይ ሰብኣይ ሳይን ዝብል ርኤ፣ ድሓር ኣትየ። ምስ ኣተኹ ሽንቲ ቤት ተጠቒመ ኢደይ ክሕጸብ ከለኹ ሓንቲ ሰበይቲ ኣትያ። ውብ ኢለ ሰንቢደ። ውይ ሰበይቲ ኣትያ ገለ ኢለ ሰንቢደ ማለት እዩ። I'm sorry ገለ ኢለስ ክወጽእ እናበልኩ ከለኹስ ብውሽጢ ክሸይን ዝጸንሐ ሰብኣይ ከኣ ወጺኡ። What? ድሓር ሓንቲ መንእሰይ ከኣ ኮዳዕ ኮዳዕ እናበለት ትኣቱ ከላ፣ "Excuse me, I think I am in the wrong place. Is this men's room or women's room?" ተልኳስ፣ "For both." What? For both. ኣብኣ ኮይነ ክተሓጻጸብ ዝሓሰብኩ ቦርሳይ ጥርንፍ ኣቢለ ሃዲመ ወፅየ። ሰብ ሪኤ ድየ መፅየ ገለ ኢለስ ነቲ ጽሑፍ ኣንቢበ ድየ ኢለስ ለካ ኣብዚ ሜን ትብል እዚኣ ግን ላንጋ ላንጋ እያ። ናይ ላንጋ ላንጋ ኣሎ። ናይ ላንጋ ላንጋ፣ ናይ ላንጋ ላንጋ ሬስትሩም። ሕሱስ ሞራል ስታንዳርድ የለን። ራይት ኤንድ ሮንግ ዝበሃል ሃሲሱ፣ እቲ ባውንድሪ ሕንጻጽ ለሚጹ የለን፣ የለን። ሕሱስ ሕሱስ ኢሉ ኣዝዩ ዘሰክፈካ ዘመን ኢና ንርኢ ዘለና። እዚ ድማ እቲ ቁኑዕ ጽድቃዊ ፍርዲ ናይ ኣምላኽ። ኣምላኽ እናወቐሶም፣ እናተቓለሰ ብመንፈሱ ገይሩ ጌጋ እዩ እናበለ፣ ነቲ ዝወቕሶም መንፈስ ረጊጾሞ ስለ ዝኸዱ፣ ምስማዕ ስለ ዝኣበዩ፣ ንሕሱር ኣእምሮ ኣሕሊፉ ሃቦም። ኣብ ኢሳይያስ ከምኡ ኣጋጢሙ ኣሎ። ኢሳይያስ ምዕራፍ 5 ካብ ጥቕሲ 18 እሞ ነንብብ። እንታይ ይብል ኣብኡ ክገልጾ ከሎ ኣዝዩ ዘገርም እዩ። ሰባት ሕልናኦም ምስ ሞተ፣ እቲ መንፈስ እግዚኣብሔር ምጽራር ደው ምስ ኣበለ ኣበይ ከም ዝኸዱ ኣብኡ ነጊሩና ኣሎ። ኢሳይያስ ምዕራፍ 5 ጥቕሲ 18 እንታይ ይብል? እቶም ንኣበሳስ ብግመድ ሓሶት፣ ንሓጢኣት ከኣ ብመጣምር ሰረገላ ዝስሕብዎ። ኢማጂን እቲ ኤክስፕሬሽን እሞ ረእይዎ ከመይ ይገልጾ ከም ዘሎ። ኣብ ጥቕሲ 18 ምዕራፍ 5 እየ ዘንብብ ዘለኹ። ንኣበሳ ብገመድ ሓሶት ይስሕብዎ፣ ንሓጢኣት ከኣ ብመጣምር ሰረገላ ይስሕብዎ፣ ዝስሕብዎ ወይለኦም ይብል። እቶም ክንሪኦስ ይቐልጥፍ፣ ዕዩኡ ኸኣ ፈጢኑ ይግበር፣ ምእንቲ ክንፈልጦ ድማ ምኽርቲ ናይ እስራኤል ቅዱስ ትቕረብ። ትምጻእ እውን ኣምላኽ የለን፣ ኣምላኽ የለን። እስኪ ይግበር እንተልዩ፣ እስኪ ክገብር ከሎ ክንሪኦ። የለን እግዚኣብሔር እዮም ኢሎም። እቲ ቅዱስ እስኪ ይቕረብ፣ ይምጻእ፣ ይግበር፣ ክንሪኦ። ነዞም ከምዚ ዝብሉ ወይለኦም ኢሉ ኢሳያስ ኣብ ጥቕሲ 20፣ እቶም ነቲ እከይሲ ሰናይ፣ ንሰናይካ እከይ ዝብሉ፣ ንጸልማትሲ ብርሃን፣ ንብርሃን ድማ ጸልማት ዝገብርዎ፣ ንመሪር ጥዑም፣ ንጥዑም ከኣ መሪር ዝገብርዎ ወይለኦም። ስለዚ መሪር ጥዑም፣ ሰናይ ክፉእ ፈልዮም ንምፍላጥሲ ዝተጸገሙ፣ ንመሪር ጥዑም ይብልዎ፣ ንኽፉእ ሰናይ ይብልዎ፣ ንጸልማት ብርሃን ይብልዎ፣ ይተሓዋወሶም። ብፍጹም እቲ ኣእምሮኦም እቲ ኸልካሊ መንፈስ ምስ ከደ ሰብኣይ ከሎ ሰበይቲ እየ ይብለካ ማለት እዩ። So confused። ሰበይቲ ከላ ሰብኣይ እየ ትብለካ። እቲ ፍርዲ ኣምላኽ ኣብ ልዕሊኦም ከም ዝወረደ፣ እቲ ኸልካሊ መንፈስ ቅዱስ ከም ዘልገሰ። ሕጂ ኢማጅን፣ እዚ ስእሊ ዝሓዝዎ እሞ፣ ቀስ እናበልና ክንከይድ ኢና፣ ቀሪበ ክውድእ። እዚ ሓሳብ ዝሓዝዎ እሞ፣ ሓደ ግዜ ከምኡ ከም ዝኸውን ቃል ኣምላኽ ኣብ ሮሜ ምዕራፍ 2 ጥቕሲ 12 ጀሚርና ክንሪኦ እሞ፣ ኣብ ቅድሚ ኣምላኽ እቶም ገበርቲ ሕጊ ደኣ እዮም ዝጸድቁ እምበር፣ ሰማዕቲ ሕግስ ጻድቃን ኣይኮኑን እሞ፣ እቶም ብዘይ ሕጊ ሓጢኣት ዝገብሩ ዘበሉ ብዘይ ሕጊ ክጠፍኡ እዮም። እቶም ሕጊ ከለዎም ሓጢኣት ዝገብሩ ዘበሉ ኩላቶም ከኣ በቲ ሕጊ ክፍረዱ እዮም። እቶም ሕጊ ዘይብሎም ኣህዛብ ሕልናኦም እናመስከረሎም፣ ሓሳቦም እውን ንሓድሕዱ እናተኻሰሰ ወይስ እናተኸላኸለ፣ ሰብሲ ኣብ ውሽጡ እግዚኣብሔር ዝደኮኖ ብዛዕባ ኣምላኽ ዝገልጽ ሕልና ዝበሃል ኣሎ። ሕጊ እኳ እንተዘይብሎም፣ ጽሑፍ ቃል ኣምላኽ እኳ እንተዘይብሎም፣ ዘይብሎም ከለውስ ኣምላኽ ከም ዘሎ ዝነግሮም ሕልና ኣብ ውሽጦም ኣሎ። ከምኡ እዩ ዝብለና ዘሎ። እቲ ሕልናኦም እናመስከረሎም፣ ሓሳቦምን ንሓድሕዱ እናተኸላኸለ ወይስ እናተኻሰሰ፣ እቲ ግብሪ ሕጊ ኣብ ልቦም ጽሑፍ ምዃኑ የርእዩ ኣለዉ። ነቲ ኣብ ሕጊ ዘሎ ብባህሪኦም ተደሪኾም ካብ ዝገብርዎስ፣ ንሳቶም ሕጊ እኳ እንተዘይብሎም ንርእሶም ሕጊ እዮም። ኣብ ውሽጢ ሰብ ተጻሕፈ ሕጊ ኣምላኽ ኣሎ። ክውለድ ከሎ ትሒዙ ምስኡ ዝወጽእ። በታ ከም ወንጌለይ ገይሩ ኣምላኽ እቲ ምስጢራት ሰብ ብየሱስ ክርስቶስ ዝፈርደላ መዓልቲ ከምኡ ክኸውን እዩ ኢሉ። ኣብ ሓድሽ ኪዳን ብዛዕባ ምኽልካል ወይ ምዕጋት ስራሕ መንፈስ ቅዱስ ዝዛረብ ድማ ኣብ ካልኣይ ተሰሎንቄ ምዕራፍ 2 ተነጊሩልና ኣሎ። ናይ ምዕጋት ስራሕ፣ ናይ ምኽልካል ስራሕ፣ ናይ ምርታዕ ስራሕ ኣይኮንኩን ዝብል ዘለኹ። ኣብ ናይ ምርታዕ ምስ ከድና ብዛዕባኡ ክንዛረብ። እዚ ግን ናይ ምኽልካል ንኹሉ ዓለም፣ ንዘይኣምን ንኣማኒ፣ ዓሌቱ ብዘየገድስ፣ ሃይማኖቱ ብዘየገድስ፣ ከልካሊ ሓይሊ ናይ መንፈስ ቅዱስ ይሰርሕ ኣሎ። እዚ ከልካሊ ናይ መንፈስ ቅዱስ እንተዘይህሉሲ ዓለም እንታይ ምኾነት ኢልኩም ሕሰቡ። እዚ ዓጋቲ መንፈስ እሰርሕ እንተዘይህሉስ ኣብ ሰባትሲ እንታይ ምኾኑ? ሰባትሲ እንታይ ምመሰሉ ነይሮም? እቲ ክገብርዎ ዝኽእሉ ዓመፅ፣ እቲ ክገብርዎ ዝኽእሉ ግፍዒ ብልጭትኡ ከማን ኣይረኣናን ኣለና። ግፍዒ የለን ሕጂ ብዓለም። ኣሎ ግፍዒ፣ ግን ብመጠን እቲ ከልካሊ ዘይብሉ ግፍዒ ዝግበረሉ ግዜ ክመጽእ ከሎ ግን ኣዝዩ ዘስደምምን ዘፍርህን ግዜ እዩ ክመጽእ ማለት። ከልካሊ መንፈስ ቅዱስ ከሎ እዩ እዚ ንሪኦ ዘለና ግፍዕን እዚ ንሪኦ ዘለና ዓመፅን። ሰብ ብመንፈስ ቅዱስ እናተኸልከለ ከምዚ ካብ ዓመፀ፣ መንፈስ ቅዱስ እቲ ኸልካሊ ምስ ከደ ደኣ እንታይ ዓመፅ እዩ ክዕምፅ? እንታይ በደል እዩ ክብድል? ከመይ እዩ ክኸውን ሰብ? ዘገርም ክነግረና ከሎ ኣብ ተሰሎንቄ ንሱ እዩ ዝነግረና። ኣብ ተሰሎንቄ ምዕራፍ 2 ካብ 1 ጀሚርና ከነንብቦ ኢና። ብኡ ኸዓ ክውድእ እየ። ግናኸ ኣቱም ኣሕዋትና፣ ብዛዕባ ምጽኣት ጎይታና የሱስ ክርስቶስን ናብኡ ምእካብናን መዓልቲ ጎይታ ሕጂ ቅርብቲ ከም ዘላስ፣ ብመንፈስ ወይስ ብቓል ወይስ ከምታ ኻባና ዝመጸትኩም ደብዳቤ፣ ካብቲ ኣእምሮኹም ቀልጢፍኩም ከይትነቓነቑን ከይትስንብዱን ንልምነኩም ኣሎና። ቅድም ክሕደት ከይኮነ፣ እቲ ርእሱ ኣምላኽ ምዃኑ እናርኣየ፣ ኣብ መቕደስ ኣምላኽ ክሳዕ ዝቕመጥ፣ ኣምላኽን ቅዱስን ኣብ ዝበሃል ዘበለ ዝትንስእን ዝስዕብን ሰብኣይ ዓመጻ፣ እቲ ወዲ ጥፍኣት ከይተገልጸ። ስለዚ ቅድሚ ምግላጽ እቲ ሓሳዊ መሲሕ እንታይ ከም ዝመጽእ እዩ ዝነግረና ዘሎ። ቅድሚ ጎይታ ምምጽኡ፣ ቅድሚ ምግላጽ ናይቲ ሓሳዊ መሲሕ ኣብ ዓለም ጥልመት ክበዝሕ እዩ። ቅድም ክሕደት ክኸውን እዩ። ቅድም ክሕደት፣ ቅድሚ እቲ ሓሳዊ መሲህ ምግላጹ ኣብ ምድሪ ዘይተኣደነ ምክሕሓድ ክመጽእ እዩ። ኪዳን ዝበሃል ዘይብሉ ጥልመት ዝበዝሖ ክኸውን እዩ። ሰብ ጠለምቲ ክኾኑ እዮም። ኪዳን ዘይብሎም ክኾኑ እዮም። ፍቕሪ ዘይብሎም ክኾኑ እዮም። ተገዳስነት ብዛዕባ ሰብ ዘይብሎም ክኾኑ እዮም። ቅድም ከምኡ ክኸውን እዩ። ድሕሪኡ ኸዓ እቲ ሰብኣይ ዓመፃ ክመጽእ እዩ። እቲ ነቢ ሓሶት ክመጽእ እዩ። እቲ ወዲ ጥፍኣት ክመጽእ እዩ። እቲ ሓሳዊ ክመጽእ እዩ ማለት እዩ። ቅድሚ እቲ ሓሳዊ ምምጽኡ ዝኸውን ነገር ከኣ ይነግረና። ሰብኣይ ዓመጻ፣ እቲ ወዲ ጥፍኣት ከይተገልጸ እታ መዓልቲ እቲኣ ኣይትመጽእን እያ። የሱስ ቅድሚ ምግላጽ እቲ ሓሳዊ መሲህ ኣይመጽእን እዩ። ቅድም ሓሳዊ መሲህ እዩ ዝግለጽ እዩ ዝብለና ዘሎ ኣብ ዓለም። ክነግረና ከሎ፣ እታ መዓልቲ እቲኣ ኣይትመጽእን እያ እሞ፣ ብዝኾነ እንተኾነ ሓደ እኳ ኣየስሕትኩም። ጥቕሲ 5፣ ኣነ ገና ምሳኻትኩም ከለኹ፣ እዚ ከም ዝነገርኩኹም ኣይትዝክርዎን ዲኹም? ንሱ በቲ ግዜያቱ ምእንቲ ክግለጽ፣ እቲ ሕጂ ዝኽልክሎ ዘሎ ትፈልጥዎ ኣለኹም። ናይ ምኽልካል፣ እቲ ሓሳዊ መንፈስ ብምልኣት ከይግለጽ ከልካሊ ከልኪልዎ ኣሎ ይብለና ኣሎ። ዝኽልክል ስለ ዝኸልከሎ፣ እቲ ሕጂ ዝኽልክሎ ዘሎ ትፈልጥዎ ኢኹም። ምስጢር ምፍራስ ሕግስ፣ እቲ ሎውለስነስ ዝግለጸሉ፣ ሎውለስነስ፣ ኣብ ዓለም ሕግን ስርዓትን ዘይብሉ፣ ሰብ ክቡር ኮይኑ ዘይረኣየሉ፣ ሰብ ከም ኣቕሓ ዝኾነሉ፣ ዓመፅ ዝበዝሓሉ ግዜ፣ እቲ ምስጢር ምፍራስ ሕግስ፣ እቲ ሕጂ ዝኽልክሎ ዘሎ ጥራይ ካብ ማእከል ክሳዕ ዝጽረግ ድሮ እኳ ይዓዪ ኣሎ። ሕጂ ብድሕሪ መጋረጃ ኮይኑ ይዓዪ ኣሎ። ከልካሊ ስለ ዘለዎ፣ ዓጋቲ ስለ ዘለዎ፣ መጠን ክፍኣት ዓለም ንሪኦ ዘለና ተማርርን ክፍእትን ከላ ዓለምሲ ከልካሊ ስለ ዘለዋ እያ ካብዚ ሕጂ ዘላቶ ንላዕሊ ዓመፅን ክፍኣትን ዘይበዝሐ። ሓደ ግዜ ግን እቲ ዝኽልክል ዘሎ፣ ሕጂ ዝኽልክሎ ዘሎ ምስጢር ምፍራስ ሕጊ፣ እቲ ሕጂ ዝኽልክሎ ዘሎ ጥራይ ካብ ማእከል ክሳዕ ዝጽረግ ድሮ እኳ ይዓዪ ኣሎ። እቲ መፍረስ ሕጊ ድማ ሽዑ ክግለጽ እዩ ይብለና። ልክዕ እቲ ኸልካሊ፣ እቲ ዓጋቲ መንፈስ ምስ ከደ፣ ምስ ተጸርገ፣ መንፈስ ቅዱስ እዚ ሕጂ ንዓለም ከይትምሽምሽ ብሓጢኣት ዝከላኸላ ዘሎ፣ ንሰብ ሒዝዎ ዘሎ ሓደ መዓልቲ ክኸይድ እዩ። ሓደ መዓልቲ ክኸይድ እዩ። መንፈስ ቅዱስ ካብዛ ምድሪ ልክዕ ብመዓል 50 ኣብ የሩሳሌም ብዝረአን ብዝስማዕን መገዲ ከም ዝወረደ፣ መንፈስ ቅዱስ ከዓ ሓደ መዓልቲ ንምድሪ ጥራያ ክገብራ እዩ። ሰባት ዓጋቲ መንፈስ ብዘይብሉ ክኾኑ እዮም። ዓጋቲ መንፈስ ኣብ ዘይብሉ ግዜ ከዓ ሽዑ ዝግለጽ ከዓ እቲ ሎውለስነስ፣ እቲ ዓማጺ፣ እቲ ሕጊ ኣልቦ፣ እቲ ወዲ ጥፍኣት ተባሂሉ ዝጽዋዕ ዲያብሎስ ኢንካርኔት ኮይኑ ስጋ ለቢሱ ሰብ መሲሉ ሰይጣን ብጋህዲ ክግለጽ እዩ። ብሰይጣን ክትመሓደር እያ ዓለም። እቲ ዘሐጉስ መንፈስ ቅዱስ፣ እቲ ሕጂ ንሓጢኣት ከይስዕርር ዝኽልክል ዘሎ ብሩኽ መንፈስ ቅዱስ ክኸይድ ከሎ በይኑ ኣይከይድን እዩ። ክኸይድ ከሎ ንማሕበር ክርስቶስ ሒዝዋ ናብ መርዓዊኣ ክወስዳ እዩ። ሕጂ ነታ ማሕበር የጸብቓ፣ ነታ ማሕበር ይኹሕላ፣ ነታ ማሕበር ይሽልማ ኣሎ። ብዝድሕኑ ሰባት እናወሰኸ ነታ ቤተ ክርስቲያን መንፈስ ቅዱስ ሒዝዋ ኣሎ። መንፈስ ቅዱስ ይጓስያ ኣሎ። መንፈስ ቅዱስ ነቶም ብክርስቶስ ዝኣመኑ ህያባት እናሃበ ይዓይ ኣሎ። መንፈስ ቅዱስ ጽድቂ እናሃበ ይዓይ ኣሎ። መንፈስ ቅዱስ ውሽጦም እናጽረየ፣ እናሓጸበ፣ ተስፋ እናሃበ፣ እናጸናንዐ፣ ፓራክሌኦ ኣብ ጎኒ እቶም ዝኣምኑ ኮይኑ መንፈስ ቅዱስ ይዓይ ኣሎ። ንዓለማውያን ይዓግቶም፣ ንመንፈሳውያን ከኣ የጸብቖም፣ ይሰርሖም። ነቶም ናይ ጎይታ ዝኾኑ የዳልዎም። ነቲ መርዓዊ ከም መርዓት ከም ንመርዓዊኣ ከም ትዳሎ ንመርዓት የዳልዋ ኣሎ። መንፈስ ቅዱስ ይሰርሓ ኣሎ። ርስሓት ወይ ዕጣር ዘይብላ ኮይና ክትርከብ ይገብር ኣሎ። መንፈስ ቅዱስ ይሰርሕ ኣሎ። ክጽረግ ከሎ፣ መንፈስ ቅዱስ ክኸይድ ከሎ በይኑ ይከይድን እዩ። ምስ መርዓት እዩ ዝኸይድ። መርዓት ሒዙ እዩ ዝኸይድ። ነቲ ገንሸል ንየሱስ ክርስቶስ ነቲ መርዓዊ ብሰማይ ክግለጽ ከሎ መርዓት ሒዙሉ ዝኸይድ መንፈስ ቅዱስ እዩ። ሒዙና ክኸይድ እዩ ነፍሲ ወከፍና። ኣብቲ ኣዝዩ ዝኸፍአ ዘመን የለናን። ኣብቲ ኣዝዩ ሰብ ኣብ ኣራዊት ዝቕየረሉ ግዜ፣ ሕጊ ኣልቦ ዝኾነሉ፣ እቲ ሓሳዊ መሲሕ ዝገዝኣሉ ግዜ ንሕና የለናን። ክብሪ ንኣምላኽ ይኹን። እንታይ ደኣ ኣሜን ዘይትብሉ? ስለዚ እንታይ ይብል ኣሎ? ምስ ተጸርገ ድሮ እኳ ይዓይ ኣሎ። እቲ መንፈስ ሕጊ ድማ ሽዑ፣ እቲ መፍረስ ሕጊ ሽዑ ክግለጽ እዩ። ንኡ ጎይታና ኢየሱስ ብመንፈስ ኣፉ ገይሩ ከጥፍኦ፣ ብምግላጽ ምጽኣቱ ኸንቲ ክገብሮ እዩ። እቶም ዝጠፍኡስ ንምድሓኖም ዝኸውን ፍቕሪ ሓቂ ስለ ዝተቐበሉ፣ ንኣታቶም ናይዚ ኣመጻጽኣ ብኹሉ ጥበራ ዓመጻ፣ ብኹሉ ሓይልን ትእምርትን ተኣምራት ሓሶትን ብሓይሊ ሰይጣን እዩ ክመጽእ ከሎ፣ ብብዙሕ ተኣምራት እዩ ክመጽእ ሓሳዊ መሲሕ። ብዙሕ ተኣምራት እናገበረ፣ እናቃባጠረ፣ ብልኡም ዘረባ፣ ኢኮኖሚኹም ከመሓይሸልኩም እየ፣ ናይ ስራሕ ኣፍ ደገ ከፍተልኩም እየ፣ ውግእ ካብ ምድሪ ከጥፍኣልኩም እየ፣ ሰላም ክህበኩም እየ እናበለ እዩ ክመጽእ። ዳንኤል ምዕራፍ 9 ጥቕሲ 24 25 ነንብቦ ክግለጽ ከሎ። እናቃባጠረ 3 ዓመትን ፈረቓን እናቃባጠረ ነታ መንግስቲ ኣብ ኢዱ ከእትዋ እዩ። ኩላ ዓለም ከተምልኾን ክትሰግደሉን እያ። ኣብቲ ቅዱስ ዝተባህለ ቦታ ምስ ረኣኹሞሲ እቲ ዘንብብ የስተውዕል ዝበሎ ዳንኤል ኣብ ኢየሩሳሌም ኣብታ ቤት መቕደስ ናይ ሰሎሞን ናብኡ ኸይዱ ኣምላኸ ስገዱለይ ክብል እዩ። ክስገደሉ ክደሊ እዩ። ኣምላኸ ክብል እዩ። እቲ መሲሕ ኣነ ክብል ክጅምር እዩ። ከምኡ እዩ ዝብለና ዘሎ። ኣብዚ ጽሑፍ እዚ እንተርኢናዮ ኢየሱስ ብድሕሪኡ ክወቕዖ እዩ። ቅድሚኡ ግና፣ እቲ ክነግረና ከሎ ብኹሉ ጥበራ ዓመፃ፣ ብኹሉ ሓይልን ትእምርትን ተኣምራት ሓሶትን ብሓይሊ ሰይጣን እዩ ክመጽእ። ስለዚ ኸዓ እቶም ብዓመፃ ባህ ዝብሎም እምበር ንሓቂ ዘይኣምኑ ኩሎም ምእንቲ ክፍረዱ ኣምላኽ ነቲ ሓሶት ክሳዕ ዝኣምኑ ብርቱዕ ስሕተት ንሰይጣን ክኣምንዎ እዮም። ፈንዩ ክሓድጎም እዩ እግዚኣብሔር። ክስዕብዎ እዮም፣ ክሰግድሉ እዮም፣ ከማኻስ የለን ክብልዎ እዮም፣ ከምልኽዎ እዮም። እዚ ጽሑፍ እዚ ከም ዝነግረና እቲ ጸረ ክርስቶስ ቅድሚ ምግላጹ እቲ ናይ ምክልኻል ስራሕ መንፈስ ቅዱስ ከም ዝለዓል፣ ካብ ማእከል ከም ዝጽረግ ብንጹር ነጊሩና ኣሎ። እታ ማሕበር ክርስቶስ ምስ ተነጥቀት ኣብ ቀዳማይ ቆሮንቶስ 15 ካብ 50 ጀሚሩ ኣብ ተሰሎንቄ እውን ከም ዝነግረና ሽዑ እቲ ናይ ምክልኻልን ናይ ምዕጋትን ስራሕ መንፈስ ቅዱስ ካብ መላእ ዓለም ክጽረግ እዩ። ሽዑ ድማ እቲ ጸረ ክርስቶስ ክግለጽ ነቲ ኣብ መጽሓፍ ቅዱስ በቲ ናይ ብርቱዕ ጸበባ ዝፍለጥ ናይ 3 ዓመትን ፈረቓን 7 ዓመት ንበሎ ብሓይሊ ኣብዛ ምድሪ እዚኣ ክዓዪ ክጅምር ከልካል የብሉን ሽዑ። ስለዚ እቲ ናይ ምክልኻል ወይ ናይ ምዕጋት ስራሕ መንፈስ ቅዱስ ኣብ ብሉይ ኪዳንን ኣብ ሓድሽ ኪዳንን ተገሊጹ ዘሎ መለኮታዊ ስራሕ ኣምላኽ ከም ዝኾነ ነቕርበሉ። ብኡ ድማ መንፈስ ቅዱስ ሓጢኣትን ርኽሰትን ብሓይሊ ከይዓፍር እሞ ከም ማዕበል ክሳዕ ሰማይ ከይበጽሕ ደረት ይገብር ኣሎ መንፈስ ቅዱስ። እቲ ደረት እናገበረ ናይ ምዕጋት ስርሑ ድማ ብውልቂ ሰብ ደረጃን ብማሕበረሰብ ደረጃን ብኩለንተናዊ ደረጃን መላእ ዓለም እዩ ዘተግብሮ ዘሎ። ንግለሰባት ይከላኸሎም፣ ንብዘላ ሃገር፣ ንብዘላ ዓለም ይኽልክል ኣሎ። ብሩኽ መንፈስ ቅዱስ ክብሪ ንስሙ ይኹን። ብሩኽ ጎይታ ክብሪ ንስሙ ይኹን። ነቲ ናይ ምዕጋት ስርሑ ይቐጽሎ። ክብሪ ንኣምላኽ። ይዕገተና። ህርድግ ዝብል መንፈስ ቅዱስ ግደፍ፣ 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 ኣይትኺዳ፣ ኣይትኺዳ እናበለ ኣብ ልብና ኢምፕሬሽን እናገበረ ይዛረበና፣ ይከላኸለልና። እዞም ናይስ ፒፕል ንብሎም ኣብ ዓለም ዘለዉ ጎይታ ዘይኣመኑ ጥዑያት ሰባት እንብሎም ፈትዮም ከይመስለኩም፣ ከልካሊ መንፈስ ቅዱስ ስለ ዘሎ እዩ። ብተፈጥሮ ስጋ ግን ብሓጢኣት ዝሸገገ እዩ። ብሓጢኣት ዝሰኸረ እዩ። ስጋ ክፉእ ንምግባር ዝህንደድ እዩ። መንፈስ ቅዱስ ግን እናዓገተ፣ እናዓገተ ምስ ዓለማውያኖም ብሰላም ንነብር ኣለና። ብሩኽ መንፈስ ቅዱስ ዝገብሮ ዘሎ እዩ። ክብሪ ንኣምላኽ ይኹን። ካብ ዘለናዮ ሓፍ ክንብል ኢና፣ ኣብዚ ደው ከነብል ኢና። ክብሪ ንእግዚኣብሔር። Thank you, Jesus. ንኣምላኽ ኣመስግንዎ። ሕጂ ከተምልኹ ንኣምልኾ ምኽንያት እህበኩም ኣለኹ። ንእግዚኣብሔር ከተኽብርዎ፣ ከተመስግንዎ ምኽንያት እህበኩም ኣለኹ። እቲ ናይ እግዚኣብሔር መንፈስ ይሰርሕ ስለ ዘሎ ንእግዚኣብሔር ክብሪ ክንቦ። ንኣምላኽ ከነምልኾ። ጎይታ ሓጢኣት ከይስዕርር፣ ኣብዛ ክፍእቲ ዓለም ተማሪረ ከይነብር መንፈስካ ኣብዛ ምድሪ እዚኣ ይዓዪ ስለ ዘሎ ክብሪ ንኣኻ እህበካ ኣለኹ እናበልና ንእግዚኣብሔር ከነኽብሮን ከነምልኾን ይግባእ እዩ። ክብሪ ንእግዚኣብሔር። ሓፂር ጸሎት ክንጽሊ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ኩሉ ክብሪ ንኣኻ ይኹን። ጎይታ፣ እቲ ህያው መንፈስካ ኣብ ማእከልና ኣብዛ ምድሪ እዚኣ ኮይኑ ይዓዪ ስለ ዘሎ፣ ናይ ምክልኻል ስርሑ ይገብር ስለ ዘሎ፣ ናይ ምዕጋት ስርሑ፣ እዛ ዓለም እናመሽመሸት እናጠፍአት ክትከይድ ከላስ፣ ብዘይ ልክዕ መሽሚሻ፣ ብዘይ ልክዕ ተባላሽያ፣ ኣብ ክፉእ ምእንቲ ከይትወድቕሲ፣ ብሰላም ሃዲእና ምእንቲ ክንነብር ዝዓግት መንፈስ፣ ንኽፉእ መንፈስ ዝዓግት፣ ነቲ ሓሳዊ መሲሕ ዝዓግት፣ ነቲ ገባር ዓመፃ ዝዓግት መንፈስካ ኣብዛ ምድሪ እዚኣ ስለ ዘሎ፣ ክብሪ ንስምካ ይኹን። እግዚኣብሔር፣ ዘይጠፋእናስ ዘይተዓወተስ፣ ለካስ መንፈስካ ኣብ ማእከልና ስለ ዘሎ እዩ። መንፈስካ ይሰርሕ ስለ ዘሎ እዩ። መንፈስካ ይከላኸለልና ስለ ዘሎ እዩ። ዎ መንፈስ ቅዱስ፣ ክብሪ ንስምካ። ኣታ ኣብ ማእከልና ትዓዪ ዘለኻ ኣምላኽ፣ ክብሪ ንስምካ። ትከላኸለልና ዘለኻ ጎይታ፣ ክብሪ ንስምካ። ንውድቀትን ንጥፍኣትን ዘይመጠኻና እግዚኣብሔር፣ ሰናይ ክንመርጽ ትድግፈና ዘለኻ መንፈስ ቅዱስ ተመስገን። ለካስ ኣባና የለን፣ ኣብ ሕልናና የለን፣ ኣብቲ ስጋናስ የብልናን፣ ሰናይ የብልናን። ብዘይ ብኣኻስ ለካ ሰናይ የብልናን እግዚኣብሔር። ሰናይና ኢኻ ንስኻ፣ ንሰናይ ትድግፈና ንስኻ ኢኻ፣ ንሰናይ ትመርሓና ንስኻ ኢኻ እሞ እግዚኣብሔር ክብሪ ንበካ። ኣባይስ ሰናይ የለን፣ ሰናይ ክገብር ኣይክእልን እየ። እቲ ሰናይ ምግባር ዘኽእለኒ መንፈስ ኣባይ ስለ ዘሎ፣ እቲ ሰናይ ምግባር ዘኽእል መንፈስ ኣብ ህዝብኻ ስለ ዘሎ፣ እግዚኣብሔር ክብሪ ንኣኻ ንበካ። ክንጽሊ ዘኽእለና መንፈስካ፣ ክንዝምር ዘኽእለና መንፈስካ፣ ክንህብ ዘኽእለና መንፈስካ፣ ግብሪ ጽድቂ ክንገብር ንጽበየካ ጎይታ፣ ንናፍቐካ ብሩኽ ኣምላኽ። ብኽብሪ ንኣ፣ ብኽብሪ ንኣ፣ የሱስ ወዲ ኣምላኽ ተገለጽ። ማራናታ፣ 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 የሱስ ንኣ። ንስኻ ኢኻ ፈውሳ ነዛ ዓለም። ንስኻ ኢኻ ሰላማ፣ ናይ ሰላም ንጉስ ንዓብዛ ምድሪ። ተስፋና የሱስ፣ ንናፍቐካ። ብኽብሪ ተገለጽ፣ ብኽብሪ ተገለጽ፣ ንዓ ወዲ ኣምላኽ። እግዚኣብሔር ኣምላኽና፣ እዚ ተስፋ እዚ፣ እዚ እጹብ ድንቂ ተስፋ ንኣና ስለ ዝሃብካና ንባሮትካ ክብሪ ንበካ ኣሎና። እግዚኣብሔር፣ ንቓልካ ኣብ ልብና ብመንፈስ ቅዱስ ሕተሞ። ዘይዝከር ኮይኑ፣ ዘይርሳዕ ኮይኑ ኣብ ልብና ይወቀጥ። እግዚኣብሔር ኣምላኽና፣ ዘመንና ኩሉ ብሩኽ ይኹን። ካብዚ ወፂእና ክንከይድ ከለና ምሳና ኩን፣ ካብ ክፉእ ሓልወና። ብሰላም ብደሓን ንቤትና ምለሰና። ቤትና ኸዓ ቤት ሰላም ይኹን፣ ቤት ፍቕሪ ይኹን፣ ቤት ኣምልኾን ቤት ጸሎትን ቤት መዝሙርን ግበረልና። ኩሉ ክብሪ ንኣኻ ንበካ። ጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን። ኣእዳውና ኣልዒልና በረኸት ተቐቢልና ክንከይድ ኢና። እግዚኣብሔር ይባርኽኩም። እግዚኣብሔር ገጹ ይምለሰልኩም፣ ሰላሙ ድማ ይሃብኩም። እግዚኣብሔር ምእታውኩምን ምውጻእኩምን ምድቃስኩምን ምትንሳእኩምን ይሓሉ። ክፉት ናይ በረኸት ሰማይ ኣብ ልዕሌኹም ይግበር። ኣብ ትኸድዎ ዘበለ ኩሉ ሞጎስ እግዚኣብሔር ኣብ ገጽኩም ይኹን። እዚ በረኸት እዚ ብስም ኣቦን ወድን መንፈስ ቅዱስን ኣብ ልዕሊ ነፍሲ ወከፍኩም ኣንብሮ ኣለኹ። ተባረኹ፣ ብበረኸት ኪዱ። እግዚኣብሔር ይባርኽኩም። ብቅዱስ ምስዓም ንሓድሕድኩም ሰላም ተባሃሃሉ። ሰላም ኩኑ። ኣብዛ ዓለም ካብ ምሳኻ ምንባር ዝጥዕም ምንም ነገር የለን።